ይከኣሎ ኩሉ ዝከኣሎ ነብ ጫካ ዘይጎደሎ ናንፀርካዮም ፀረካዮም ዝሮ ኩሉ ኢልካ እንታይ ፀገም ኣሎ? ሓመድካዮም ኣቶም ሰለሎ ናዶና ባሕዲና ቤሩ ናዶና ባሕዲና ቤሩ። ይከኣሎ ጅግና ይከኣሎ። ድምፂ እልልታ ይበስዓሎ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና ባዳና ጽነት። ይከኣሎ ኩሉ ዝከኣሎ ነብ ጫካ ዘይብሉ ጎደሎ ኣንፀልካዮም ፀረካዮም ድሮ ኩሉ ኢድካ እንታይ ፀገም ኣሎ? ሓመልካዮም ኣትዎም ሰለሎ ናዶና ባሕዲና ቤት። ዮናስ ትሰት ናምበር ዋን፣ መኩሪያ ሃይለ ናምበር ቱ። ኣብ መጋቢት ወፀ ካብታ መዝገብ ንቁጡብ መጥቃዕቲ ንግብግብ ንጭረት ፍጻመ ገላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ቤና ደው ንኸርክብ ይከኣሎ ሓመድ ቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርኩት በለን መሬት ዝተኸባ ዮናስ ዑቕባ ተኸፊበን ናብ ዓለባ ሊብያ ተቐበለን ገብረ ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይፍኩር ኣሎ። ሃየ መንእሰይ ኣርክቦ ጅግና ባናና ጽነት። ኤደን ብርባን ናምበር 5፣ ተስፋ ጋብር ገንዘቡ ናምበር 6፣ ማሾ ማሾ ናምበር 7፣ ዘውዲ ዓዲ ሽሩም ታንቱ ምስ ለኮታ ሳት ምስ ኢልካ ዶናንታ ኣብ ዓበትና ናብ ባሕተም ሰዓታ ኣብ ዓበትና ናብ ባሕተም ሰላም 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 ኩልኩም። ኣይረኸብኩን ስኢነ መሰታ ይከኣሎ ስሒብካያ ዛንታ ይከኣሎ ይከኣሎ ስሒብካያ ዛንታ ይከኣሎ ይከኣሎ ክኾን ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባናና ጽነት ባናና ጽነት ባናና ጽነት። ኣሕመድ ዑስማን። ባናና ጽነት። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ኣምሲኹም? ከመይ ኢልኩም ውዒልኩም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጾ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም ከመይ ኣምሲኹም? ነቶም ከይተራኸብና ዝቐነና ኸ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣርእስቲ ሒዛትልኩም መፅያ ዘላ ናይ ሎሚ ምሸት ከማስየና እዩ ዝበልናዮ ሽልማት ኖቤል ቀዳማይ ሚኒስትር ኣብይ ኣሕመድ ዘሰምዶ ደም ኣብ ዝብል ኣርእስቲ ኢና ክነምስይ። ኣብዚ ርእይቶን ሓሳብን ዘለኩም ክትገልፁ ትኽእሉ። ዌልካም። ስጋብ ኣብ ሃይ ትብሉኒ ከምቲ ልሙድ ኣብቲ ኢንባክስ ከዓ ሓንቲ ሙዚቃ ከጋብዘኩም እየ። ብደሓን ምፁ። ሰናይ ምክትታል። ኣብ ዓለም ምሉእ ዓለም ዝኸበረን ህዝቢ እዩ። ኣሜን። ተኪኤ ሰላም ኩሎም እቶም ሕጂ ትኣትዉ ዘለኹም። ክቡር መሰል ኣለዎ። ህዝቢ ንምግዛእ ዝፀርብ ዝኾነ ምኽንያት ንፁግን ተሰዓርን እዩ። ምድሪ ሰማይ እንተተላገ ከም ዓይኒ መርፍእ ኩሉ እንተፀበበ ኣዱ ተብሎ ሓፂር ፈንጢስካ ናይ ኩሉ መስርሕ ናብካ ጨቢጥካ ተጋዳላይ ዝብሎኻ እንታይ እዩ ክብለካየ። ምድርን ሰማይን እንተተላገ ከም ዓይኒ መርፍእ ኩሉ እንተፀበበ ኣዱ ተብሎ ሓፂር ፈንጢስካ ናይ ኩሉ መስርሕ ናብካ ጨቢጥካ ተጋዳላይ ዝብሎኻ እንታይ እዩ ክብለካየ። ከም ወዲ ኣራዊት መሮር ካብ ትቕመጥ ልዕሊ 20 ዓመት ብረት ካብ ትሕገት መንኩበይ ረብሪቡ ነጢፉ ኣይፈልጥን። ከም ትዕወት መንበርኻ ኣይትኽእል። ከም ትዕወት ታምን ካሳሓንን ዓወት ሓሊፉ። ሰላም ኩልኹም ሕጂ ትኣትዉ ዘለኹም ኩልኹም። ከም ወራዶ መርዓ ኮና ኣቦት ክሓቁኻ ፍጹም ካብ ትርኢት ናይ ዓለም። ክሓቁኻ እምበር ፍጹም ካብ ትርኢት ናይ ዓለም። ክገጥሙኻ ካብ ርሑቕ ወዮም ፋይዳ ይብሉን ንሱ ሓናኒ ሓቲ ወሳኒ። ክገጥሙና ካብ ርሑቕ ወዮም ፋይዳ ይብሉን ንሱ ሓናኒ ሓቲ ወሳኒ። ምድርን ሰማይን እንተተላገበ ከም ዓይኒ መርፍእ ኩሉ እንተፀበበ ኣዱ ተብሎ ሓፂር ፈንጢስካ ናይ ኩሉ መፍትሕ ናብካ ጨቢጥካ ተጋዳላይ ዝብሎኻ እንታይ እዩ ክብለካየ። ኣየናይ ህጹን መሰል ዝጥሕስ ጀነራላት ሶቪየት ኣፍሪካ ሃነን ውጥን ናይ ክረምቲ ጌርካዮ። ውጥን ናይ ክረምቲ ጌርካዮ። ዋጋ ናይ ብኩሉ ነዊሕ ራሲ። ተጋድሎ። ራሲ ወልደማርያም፣ ሓምድላይ ብሰላማ። ሰናይት ኣፈወርቂ፣ ጣዕመ ተኽሎም። ራህዋ ትረኽበላስ ሓንቲ መዓልቲ። ራህዋ ንረኽበላስ ሓንቲ መዓልቲ። ራህዋ ንረኽበላስ ሓንቲ መዓልቲ። ኤቢ ሙሴ። ሓናኒ። ክገጡና ካብ ርሕወዮም። ሓናኒ። ሕራይ እምበኣር፣ ሃይ ዝበለትኒ ኣላ ብጸይቲ በዓል ሓንቲ በትሪ ናብኣ ከስግረኩም እየ። ኦኬ። ሎላ ኣማን፣ ኣሜን፣ ኣሜን። ሰላም፣ ሰላም ብሓፈሻ ኩላኹም ሕጂ። መርሓባ። መርሓባ፣ መርሓባ፣ መርሓባ በዓል ሓንቲ በትሪ ከመይ ምስኺ? መርሓባ፣ መርሓባ፣ ከመይ ኢኻ? ደሓን ዶ ኣምሲኻ? ከመይ ኣለኻ ኣይትበሎ፣ ገጽ ረኣየይ እሞ ደሓን ኣብኡ ከለኺ ትፈልጥዮ ትኾኒ። እዋ፣ እንታይ ደኣ በርሃውሃው ከዓ ኢልካ ኣሎ ሎሚ ዝያዳ ከዓ ደሚቕካ። እወ፣ ከምኣ እንድያ፣ በርሃውሃው እንዲ፣ ከምኡ እንዲ መቸም ትፈልጢ እንዲኺ። እወ። ራይ፣ ቅጽሊ። ከመይ እሞ? ሰላም ኩሉ ክትቅጽሊ ትኽእሊ ኢኺ። መርሓባ፣ መርሓባ፣ መርሓባ። እዛ ኣርእስትኻ ዘላ መስለኒ እቲ ብናይ ዶክተር ኣብይ ናይ ሰላም፣ እወ። ናይ ኖበል ሽልማት ዘሰንበዱ እያ ትብል ዘላ። ናይ ኖበል ሽልማት ቀዳማይ ሚኒስተር ኣብይ ኣሕመድ ዘሰንበዶም እያ ትብል ኣብኡ። እወ። ኦኬ። ጽብቕቲ ኣርእስቲ እያ። መን እዮም ሰንቢዶም ኢና ክንብል ዘለና መስለኒ፣ ንሳ እያ እታ መልሲ። እቶም በዛ ናይ ኖበል ሽልማት ዝሰንበዱ፣ እቶም ደመኛታት ህዝቢ ኤርትራ፣ ደመኛታት ህዝቢ ደላይ ሰላምን ስኒትን ፍቕርን ዝኾኑ ቀዳሞት ዝሰንበዱ ወያነ ከም ምዃኖም ርኢናዮም ኢና። ተጻብኦታቶም እውን ቀጺሎም እዮም። እንደገና ከማን እታ ናይ ኖበል ሽልማት ዝተዋህበቶም ዶክተር ኣብይ ብምኽንያት ነቲ ኣብ መንጎ ኢትዮጵያን ኤርትራን ንነዊሕ ዓመታት ዝኸደ ናይ ዶብ ክርክር ብሰላም ክፈትሕ ኢሉ ተበጊሱ፣ ነዚ ናይ ኣልጀርስ ናይ ሰላም ውዕል ብምሉእ ተቐቢልና ኣብ ባይታ ከነተግብሮ ኢና ስለ ዝበለ፣ ብሰላም ስለ ዝተበገሰ፣ መንግስቲ ኤርትራ ከዓ ማለት እዩ መርሓባ ኢሉ ነቲ ናይ ሰላም ስምምዕ ከም ዝተቐበሎ ርኢና ማለት እዩ። ስለዚ እታ ቀንዲ ንዕኡ ነዚ ናይ ኖበል ፕራይዝ፣ ፒስ ኖበል ፕራይዝ ዘውሃበቶ እዚኣ እያ። እዚ ጥራይ ዘይኮነ ግን ንዶክተር ኣብይ ካልእ ተወሳኺ እውን ንምትብባዕ፣ ምኽንያቱ ኣብ ኢትዮጵያ ዘሎ ዘይምርግጋእ ኩነታት ከረጋግኦ ይኽእል እዩ፣ ናብ ሰላም ጎደና ክመርሖ ይኽእል እዩ ዝብል ርእይቶ ስለ ዘሎ ንዕኡ ንምትብባዕ ተባሂሉ ከም ደገፍ ዝተዋህቦ እዩ ማለት እዩ። ስለዚ እዛ ብዶክተር ኣብይ ዝተወስደት ስጉምቲ ኣብ መንጎ ኢትዮጵያን ኤርትራን እዚ ናይ ነዊሕ እዋናት ናብ መበል ርብዒ ዘመን ገጹ ዳርጋ ዝኸደ እዩ ተበልና ወይ ኣየና ናይ ጋለ 20 ዓመት ኮይኑ ማለት እዩ። ወያነ ዝነበረ ተተፋነን ብሰላም ክፈትሖ ምግባቱ ዓንዲ ሕቖኦም ዝሰበሮም ንመን እዩ? ወያነ እዩ። ወያነ ብቕድሚኡ ንዛተ ክብሉ ነይሮም። ንዛተ ክብሉ ከለዉ ግን ነዚ ናይ ኣልጀርስ ስምምዕ ተቐቢሎሞ ዘይኮኑስ ነዚ ናይ ኣልጀርስ ስምምዕ ከይተቐበሉ እዮም ናብ ዘተ ንእቶ ዝብሉ ነይሮም። መንግስቲ ኤርትራ ከዓ ኣይንኣቱን ኢና፣ ንመጀመርያ እቲ ናይ ኣልጀርስ ስምምዕ ኣብ ባይታ ክትግበር ኣለዎ፣ ብድሕሪኡ ኢና ንሕና ኢና ኣብ ዘተ ንኣቱ ብምባል ምስቶም ቅድሚኡ ዝነበሩ ስርዓት ናይ ወያነ ማለት እዩ፣ ኢህወደግ ናብ ዘተ ክቐርብ ፈቓደኛ ኣይነበረን። ምኽንያቱ ነቲ ናይ ኣልጀርስ ስምምዕ ውዕላት ዝጥሕስ ስለ ዝነበረ እቲ ድሌታት ናይ ኢህወደግ ማለት እዩ። ወያነ ብመሰረቱን ብቐንዱን እውን እንተረኣናዮ ኣይተቐበልዎን፣ ነጺጎም እዮም ነቲ ናይ ኣልጀርስ ስምምዕ። ካልእ መንገዲ እዮም ሒዞም ከይዶም። ብመጀመሪኡ እቲ ዝዓበየ ዕላማ ናቶም ከማን ድሕሪ እዚ ናይ ሰላም ስምምዕ ምፍራሙ ምስ መንግስቲ ኢትዮጵያ እቶም ቀንዲ ተጻባእቲ ዝኾኑ ነዚ ናይ ሰላም ስምምዕ ኣብ መንጎ ኢትዮጵያን ኤርትራን ከይትግበር ወያነ እዩ። ዋላ ዶክተር ኣብይ ዝወሰዶ ተግባራት ንብምሉኦም ካብ ጥሮታ ኣኽሊሉ ካብ ኣዲስ ኣበባ ካብ 4 ኪሎ ኣባሪሩ ንዓብ መቐለ የብቃዮም ዶክተር ኣብይ እምበር እቲ ተጻብኦታት እውን ኣብ መቐለ ምስ መጹ ኣንጻር ህዝቢ ኤርትራ፣ ኣንጻር መንግስቲ ኤርትራ ብዝተዓጻጸፈ መንገዲ እዮም ቀጺሎሞ ወያነ። ምኽንያቱ ፍቅር ምስ በሉ እዞም ሰባት እዚኦም ብቅርሕንትን ብጽልእን ናይ ህዝብታት ዝነቆሉን ዝተበገሱን ስለ ዝኾኑ ወያናውያን ዝበሃሉ ብመሰረቱ መንሽሮ ናይ ቀርኒ ኣፍሪቃ ንብሎም ኣብ ሙሉእ ቀርኒ ኣፍሪቃ ዝነብር ህዝቢ ን20 ዓመት ዝኣክል ሰላም ዝኸልእዎ ከደምቲ ልኡኻት ናይ ምዕራባውያን ሃገራት፣ ብዛዕባ ህይወቶም ነፍሶም ጥራይ ዝሓስቡ ስሱዓት ገበርቲ መሳፍንቲ ነፍስናዊ ኣተሓሳስባ ዘለዎም ወያናውያን ንዓና ንኤርትራውያን ጥራይ ዘይኮነ ኣብ ሶማል ኣትዮም ህዝቢ ሶማል ሕንፍሽፍሽ ኣእትዮምሉ፣ ኣብ ሱዳን ኣትዮም ህዝቢ ሱዳን ሕንፍሽፍሽ ኣእትዮምሉ፣ ኣብ ኬንያ ይኣትዉ፣ ንሶም ዘይኣተውዎ ንሶም ዘይተንከፍዎ ከባቢ የለን። ኣብዚ መበል 20 ዓመት ኣብ ዘበን ምፅንሖም ማለት እዩ። ከምዚ ዝኣመሰለ ንሰላም ዝፃብኡ፣ ንፅቡቕ ናይ ህዝብታት ዝፃብኡ ኣተሓሳስባ ዘለዎም ወያናውያን ናይ ኖበል ፕራይዝ ንዶክተር ኣብይ ንክወሃብ ከሰንብዶም ክንርኢ ሓድሽ ነገር ኣይኮነን። እንታይ እዮም ኢሎም ንሶም? ንሕና ድሕሪ እዚ ናይ ሰላም ስምምዕ ዝተገብረ ምስ ኢትዮጵያ፣ ኤርትራ ወዮ ደኣ እቲ ዝነበረ ግርጭታት መሊሱ ግዲፍ እምበር ኣይሓሸን ዝብል ዘረባታት ክዛረቡ ኢና ሰሚዕናዮም ወያነ። ስለምንታይ? ምክንያቱ እቲ ቀንዲ ዕላማ መበገሲኦም ሰላምን ምርግጋእን ናይ ህዝብታት ዘሪእካ ህዝቢ ኢትዮጵያ ኣብ ነንሕድሕዱ ተተፋኒኑ ከም ዝነብር፣ ህዝቢ ኤርትራ ነንሕድሕዱ ተተፋኒኑ ከም ዝነብር፣ ጸረ ሰላም፣ ጸረ ምዕባለ፣ ጸረ ምርግጋእ ናይ ህዝብታት ኣብ ህውከት ዝነብሩ ድሑር ኣተሓሳስባ ዘለዎም ስለ ዝኾኑ፣ እዚኦም ክስንብዱ ኣይግድን እዩ ማለት እዩ። ቀዳሞት ዝሰንበዱ እዚኦም እዮም። ሕጂ ንሕና ከነስተብህለሉ ዝግብኣና፣ ሰላም ምስ መጸሲ፣ ህዝቢ ኤርትራ ደላይ ሰላም ስለ ዝኾነ፣ ሕጂ ጎርጊሑ ነቲ ናይ ሰላም ስምምዕ ተቐቢሉ ናብ ትግባረ ክኸይድ እንከሎ፣ እቶም እከይ ተግባር ዝሓልሙን ዝሕልኑ ወያናውያን ግን ነቲ ክፍኣት ግብሮም ብዝተዓጸጸፈ እዮም ኣብ ልዕሊ ህዝቢ ኤርትራን መንግስቲ ኤርትራን ቀጺሎሞ። እቶም ምስኦም ተዓሲቦም ዝሰርሑ ዝነበሩ ከዳዓት ኤርትራውያን ከይተረፉ ነቲ ምኽፋት ናይ ዶብ ተጠቒሞም ዝተፈላለየ ሸርሕታት ክሳብ ቅትለት ፈተነ ኣብ ልዕሊ ክቡር ሚኒስተር ስብሓት ኤፍሬም ዝተኻየደ ርኢና ኢና። ብድሕሪት ሰላምና ንምርግጋእ፣ ንምዝራግ፣ ጸጥታና ንምዝራግ፣ ምዕባሌና ንምዕንቃፍ፣ ነቲ ዝተፈረመ ናይ ሰላም ስምምዕ ኣብ ግብሪ ንኸይውዕል ዝተፈላለየ ሸርሕታት ስለ ዝፈጸሙ፣ እዞም ወያናውያን ዝበሃሉ ብስርቂ ኣብ ኤርትራ ዘይፈጸምዎ ገበን የለን። ብዝምታ፣ ብዝተፈላለየ ዓይነት መልክዓት ብልሽውና ኣብ ዝሓጸረ ኣዋርሕ እዚ ዘይበሃል ተግባራት እዮም ፈጺሞም። እንደገና ዝነበረ ተጻብኦታት ደኣ እኳ ብዝተዓጻጸፈ ቀጺሎሞ፣ ምኽንያቱ ዶባት ስለ ዝተኸፍተ። መንግስቲ ኤርትራ ከኣ ንዓና ዘገድሰና ቀዳምነት ሃገራዊ ልኡላውነትናን ክብርታትናን ምሕላውን ምዕቃብን ስለ ዝኾነ ከኣ፣ ክሳብ እዚ ኩነታት ዝረጋጋዕ ኢሉ ከኣ ነቲ ዝነበረ ዶባት ተዓጽዩ ተለኲቱ ኣሎ ማለት እዩ። ብሰንኪ መን እንተኢልና፣ ብሰንኪ እዞም ጃንዳ ወያነ ተኣኪቦም ዘለዉ ኣብ መቐለ ማለት እዩ። ሕጂ ሰላም ዘይደሊ ሰብ፣ ኣብ ሕንፍሽፍሽ ጥራይ ክነብር ዝደሊ ሰብ፣ ሰላም ክሰምዕ ከሎ እንታይ ይኸውን ማለት? ይብህርር። ምኽንያቱ ኣብ ሰላም ክነብር ስለ ዘይክእል። እዚኦም እዮም እቶም ቀንዲ ደመኛታት ቀዳሞት ዝባህረሩ፣ ኣይግብኦን እዩ ዝብሉ። ክቡር ዶክተር ኣብይ ግን እቲ ኖበል ሽልማት፣ ናይ ሰላም ሽልማት ዝተዋህበ ብኽብሪ ንህዝቢ ኢትዮጵያን ንህዝቢ ኤርትራን እዩ ኢሉ እዩ ኣመስጊኑ ማለት እዩ። ምኽንያቱ መንግስቲ ኤርትራ፣ ህዝቢ ኤርትራ ኢዱ ዘርጊሑ እዩ ነቲ ናይ ሰላም ስምምዕ ተቐቢልዎ ማለት እዩ። ደለይቲ ሰላም ከም ምዃንና ከዓ ኣብ ዓለም ኣርኢና ኣረጋጊፅናን ኢና ንሕና ኤርትራውያን ማለት እዩ። ክሳብ ሕጂ እውን ንሕና ደለይቲ ሰላም፣ ደለይቲ ስኒት፣ ደለይቲ ፍቕሪ ስለ ዝኾንና ኢና ንሰላም ዋጋ እንዳኸፈልና ንኸይድ ዘለና። እምበር ኣብ ህውከትን ኣብ ዕግርግርን ዝረብሕ ህዝቢ ነይሩ እንተዝኸውን፣ እንተንፈልጥ ነርና እንተንኸውን፣ ንዕግርግር ንረብሻ ምስተበገስና። ግን ንሕና ብቐንዱ ብመጀመሪኡ ከማን ከም ህዝብን ከም ሃገርን ሰላምና ስለ ዝተዘርገ፣ ኣብ ሃገርና ክንነብር ስለ ዘይከኣልና፣ ንሰላም፣ ንርትዒ፣ ንፍትሒ ኢና ዝተጋደልና ህዝቢ ስለ ዝኾንና፣ ንቑሕ ህዝቢ እውን ስለ ዝኾነ፣ ኤርትራ ሕጂ እውን እንተኾነ ንሰላም ኢዱ ዘርጊሑ ዝቕበል፣ ምስ ጎረባብቲ ሕንፍሽፍሽን ዕግርግርን ዘይፈቱ፣ ኣብ ስኒትን ሰላምን ክነብር ዝደሊ መራሒ ህዝብን እዩ ዘለና። ጎረባብትና ከደልዩ ዶ ተበልና፣ ርኣያ እዛ ዘላ ሕጂ ኩሉ ኩነታት፣ ድሕሪ ናይ ሰላም ኖበል ዝመፀት እንታይ ከም ዝገበሩ እውን ርኢና ኢና ማለት እዩ። ነዚ ደኣ እንታይ እዩ መፍትሒኡ እንድሕር ኢልና፣ ኣብ ዝተናውሐ እዋናት ይኹን ዋላ ኣብ ዝሓፀረ እዋናት ይኹን፣ ነዚ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ናይ ሰላም ዝምድና፣ ናይ ብሓባር ናይ ምሕዝነት ምስራሕ ዕንቅፋት ዝኾኑ ዘለዉ ሰባት ብሜላ ጌርካ ድዮም ክእለዩ ወይ ንመንግስቲ ኢትዮጵያ ኢኻ ከም ከይሎ ከጸግሎ ተዘልዘሎ ዘልካ እንታይ ክግበር ኣለዎ ንዓና ዝምልከት ጉዳይ ኣይኮነን። ውዒሉ ሓዲሩ ግን ነባሪ ስለ ዘይኮነ እዚ ሽግር ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ማለት እዩ። ናይ ግብርታት ካልእ ክፍታሕ እውን ስለ ዘለዎ ማለት ኩሉ ግዜ እቲ ኣብ መንጎ ክልተ ሃገራት ዝግበር ናይ ሰላም ሃዋሁ ነቲ ኣብኡ ዝነብር ህዝቢ እዩ ዘርብሕ። ንህዝቢ ኤርትራ ህዝቢ ኢትዮጵያን ረብሓ እዩ። ኩሉ ግዜ ናብ ኩናት ተተፋኒንካ ትነብር ድሕር ኮይንካ ብእንታ ዘይምትእምማን ድሕር ኣልዩ ኣብ መንጎ ክልተ ህዝብታት ግን ብኩናት ዝማዕበለት ሃገር ኣብ ኩናት ዝተሃንፀት ሃገር ስለ ዘየላ ብኩናት ዝዓኑ እምበር ብኩናት ዝምዕብል ህዝቢ ስለ ዘየለ ኩልና ክንነቕሓሉ ዝግብኣና ኣነ ዝብሎ እኖ ሃገርና እውን ከድና ክንሓስብ ኣለና ዝብሎ ሰላምን ምርግጋእን ኣብ ከባቢኻ ምህላው ከም ህዝብታት ንኩልኻ ብሓባር ዘርብሕ እዩ። ሰላም እንተዘየሎ ግን ኣኺልካ እዩ ኣብ ኩናት ክትነብር፣ ዞባካ ክትሕሉ ክትነብር፣ ክትምክት ክትነብር፣ ክትዋጋእ ክትነብር፣ ሕንፍሽፍሽ ከተእቱ ክትነብር፣ ኣብ ድንቁርና፣ ኣብ ድኽነትን ኣብ ስደትን ግዳይ ናይ ኩሉ ሕሳም ኮይንካ ክትነብር ኢኻ ማለት እዩ። ንሕና ክንመሃረሉ ዝግባኣና ታሪክ ኣሎ። ታሪክ ናይዘን ንብረተን ዘለና ሃገራት ቅድሚ ኣማዒታ ቅድሚ 50 ዓመት እውን 60 ዓመታት ኣብ ኩናት እየን ነይረን። ነንሕድሕደን ዋጋኣ ነይረን። ቀዳማይ ኩናት ዓለም ኣዕናዊ ኣዝዩ ስለ ዝነበረ ጀርመን ዝወኸራ ንካልኣይ ኩናት ዓለም ኣበጊሶም እንደገና ዓብዪ ከቢድ ዕንወት ኣብ ኤሮጳን ኣብ ከባቢኡ ምስ ወረዱ ብኩናት ክንምዕብል ስለ ዘይንኽእል ኩናት ጠጠው ክንብል ኣለዎ። ነንሕድሕድና ወራት ክንካየድ የብልናን። ነንሕድሕድና ብኣኳት ተጋጊዝና ክንምርሽ ኣለና ዝብል ኤሮጳ እዛ ሕጂ ንሪኣ ዘለና ዩናይትድ ኮይኖም ማለት እዩ። ኢሮፕያን ዩኒየን መስሪቶም ብዶባቶም ቅጥቅጥን ዕግርግርን ከይገበሩ ዶባቶም እናኽበሩ ልኡላውነቶም እናኽበሩ ነንሕድሕዶም እንዳተሓጋገዙ ነንሕድሕዶም እንዳተደጋገፉ ኣብ ከምዚ ደረጃ ምዕባለ ኣብ ሓፂር እዋን ክበፅሑ ኢሎም ኣለዉ። ንሕና ኣፍሪቃውያን ግን ስለምንታይ ኢና ከምኡ ክንገብር ዘይንኽእል ኢልና ክንሓስብ ጥራይ እዩ ዘለና። ኤርትራን ኢትዮጵያን ዘይኮነስ ኪኖ ኤርትራን ኢትዮጵያን ኣብ ማእከላይ ምብራቕ ይኹን ኣብ ደቡብ ኣፍሪቃ ይኹን ኣብ ሰሜን ኣፍሪቃ ይኹን ኣብ ምዕራብ ኣፍሪቃ ይኹን ኣብ ኩሉ ኣብ ሃገራት ኣብ ቀርኒ ኣፍሪቃ ዝርከባ ሃገራት ብፍላይ ኣዝዩ ስትራቴጂካዊ ቦታ ስለ ዝኾነ ዝኾነ ይኹን መግዛእቲ መእተዊ ስለ ዝኾና እዘን ሃገራት እዚአን እውን ስለምንታይ ኢና ንሕና ብሓንሳብ ተጠርኒፍና ብሰላም ክንነብር ዘይንኽእል፣ ብሓንሳብ ክንሰርሕ ዘይንኽእል፣ ብሓንሳብ ሰሪሕና ሰላም ኣንጊስና ከ ንምንታይ ኢና ንሕና ክንምዕብል ዘይንኽእል ኣተሓሳስባ ኢልና ሒዝና ኣብቶም ቅድሜና ዝማዕበሉ ሃገራት ተማሂርና ንቕድሚት ንኽንከይድ ተባሂሉ እዩ እዚ ናይ ኖበል ፕራይዝ መጀመርያ ግዜ ናይ ሰላም ሽልማት ዶክተር ኣብይ ዝተዋህበ። እቲ ሓሳባት እቲ መደባት ኪኖ ኤርትራን ኪኖ ኢትዮጵያን ዝኸይድን ናብ ማእከላይ ምብራቕ ሰላም ዘስፍን ናብ ሰላም ዘስፍን ብፍላይ ኣብ ቀርኒ ኣፍሪቃ ሰላም ኣስፊኑ ንህዝብታት ኣፍሪቃ ኣብነት ኮይኑ ናብ ሰላም ገፁ ዘምርሕ ስለ ዝኾነ ነዚ ተባሂሉ እዩ ናይ ይኣክል ብዝብል ናይ ዘምርሓት ሃገራት ናይ ሰላም ሽልማት ሂበንኦ ዘለዋ ማለት እዩ። ሓሳባት ግን እንታይ እዮም ዝገብሩ ኢልኩም ኣብ ሰላም ክነብር ዘይክእል መን እዩ ድሕር ኢልና ቀዳሞት ገበርቲ ስርዓታት እዮም። ገበርቲ ስርዓታት ኣብ ህውከት ጥራይ እዮም ክነብሩ ዝኽእሉ። ከመይ ኢልና ኣብ ግዜ ህውከት ኣፅዋር ክፍጥሩ ይኽእሉ፣ ሕንፍሽፍሽ ክፈጥሩ ይኽእሉ፣ ፀጋታት ህዝብታት ክጉሕጉሑ ይኽእሉ፣ ሰባት ብገንዘብ ገይሮም ክገዝኡ ይኽእሉ፣ ከደናግሩ ይኽእሉ፣ ኢንቨስትመንት እናበልካ ሃብትን ንብረትን ህዝብን ሃገርን ዘሚትካ ነቲ ዝነብር ዘሎ ህዝቢ ጊልያን ባርያን ጌርካ ንስደት ከም ዘብርሕ ጌርካ ናብ ሓድሽ መግዛእቲ ትሸሞ ተእትዎን እሞ እቲ ህዝቢ ንዘንተ ዕለት ኣብ ድኽነት ተሸሚሙ ከም ዝነብር ትገብር ማለት እዩ። እዚ ናይ ገበርቲ ስርዓታት ሜላታት ስለ ዝኾነ ገበርቲ ስርዓታት እውን ኩሉ ግዜ ናይ ሰላም ኖበል ፕራይዝ ክወሃብ እንከሎ ኣብ ዕግርግርን ሕንፍሽን ኣትየን ዝሕስዳ እውን ብዙሓት ሃገራት ኣለዋ ማለት እዩ። ኣይቅበልኦን እየን ማለት እዩ። ምክንያቱ ሰላም ንዕአን እንታይ እዩ? መርዚ እዩ። ሰላም ንዕአን ኩናት ምፍጣር ስለ ዝኾነ ማለት እዩ። ስለዚ ብከምዚ ክንርድኦ ክንክእል ኣለና። ሰላም ናይ ህዝብታት ንኩሉ ህዝቢ ዘርብሕ ኣብ ሙሉእ ዓለም ዘሎ ስለ ዝኾነ ብኩናት ዝምዕበል፣ ብኩናት ዝህነፅ፣ ብግርጭት ዝህነፅ ስለዘየለ ኣተሓሳስባና ኣስፊሕና ብፍላይ ንሕና ኤርትራውያን ከም ኣብነት ካብ ኮይንና ኣብ ቀርኒ ኣፍሪቃ ሓድሽ ስነ ሓሳብ ተበጊስና ንኸይድ ዘለና ህዝቢ፣ ምዕቡል ፍጹም ህዝቢ፣ ሃገር ሓሲብና ኢና ሃገር ክንሓስብ ካብ ጸቢብ ኣተሓሳስባ ወፂና እዚ ዘሎ ብሕጂ ንሪኦ ዘለና ኣውራጃ ወኣውራጃ እንዳበልካ የለን ከምኡ ዝበሃል የለን። ፊልሙ ዓለም ስቤርካ ኣበይ ገጻ ትሽፈል ኣላ ዓለም? ኤርትራ ሃገር እያ። ሓንቲ ስልቲ ሃገር ኮይና ዝንሳሕ ኢላ ምስ ካልኦት ሃገራት ሽርክነት ንክትገብር ዝመጣጠር ዘላ ሃገር ንሽርክነታታ ኣብ ከባቢ ኣስቢሓ፣ ዝምድናታታ ኣብ ከባቢ ኣስቢሓ፣ ናይ ትራንስፎርሜሽን መስመር ይኹን ኩለን ከባቢና ዘለዋ ሃገራት ተራኺብና ክንምዕብል ዝብል ሰፊሕ ሰፊሕ ኣተሓሳስባ ዘለዎም መራሕቲ እዮም ዘለዉና ኣብ ከርሲ ሃገርና ማለት እዩ። መንእሰያትና እውን ነዚ ኣተሓሳስባታት ወሪሶሞ እዮም። ሃገር ዝሓስብ ምዕቡል ፍጹም ህዝቢ ስለ ዘለና ንሕና ሰላም ንምስጋስን ሰላም ንምንፋስን ንምስፋንን ዝለዓለ ተራ ንፃወት ዘለና ህዝቢ ኣብ ቀርኒ ኣፍሪካ ኤርትራውያን ኢና። ስለዚ ነዚ ክንደፍኣሉ ኪኖ ሃገርና ሓሲብና ንሰላምን ንፍትሕን ንስኒትን ናይ ህዝብታት ኣብ መንጎ ነንሕድሕድካ ስኒትን ፍቅርን ክትገብር ግን ኩሉ ግዜ ልኡላውነትካ እንዳኽበርካ ልኡላውነትካ ንክተኽብር ዝመፀ ግን ሰላም ደልዩ ዘይኮነ ጸላኢኻ ስለ ዝኾነ ልክዕ በብዝመፀካ ከዓ ክትምልስ ክትክእል ኣለካ ማለት እዩ። እሞ ሰላምን ስኒትን ይሃበና ንምሉእ ህዝቢ ቀርኒ ኣፍሪካ እየ ዝብል። በዚ ዓይኒ ደም ዝመልኦ ከዓ ቃላት ገመድ ገይሩ ሸቕ በል ማለት እዩ። ከምዚ ናይ ወያነ ሕጂ ዝገብርዎ ዘለዉ ብዙሕ ተዛሪበ። ዕድል ዝሃብካኒ በዓል ሓደ በዝሒ ሓወይ ክብረት ይሃበለይ። ብሩኽ ምሸት ይግበረልካ። Thank you ዋናውን ብፀይቲ ዘውዲ ገብረ ኣምላኽ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕ የቐንየለይ። መርሓባ፣ ክብረት ይሃበለይ። ኣነ ዕድል ዝሃብካኒ Thank you. ብሩኽ ምሸት ይግበረልና። ሓሳብ ልብኻ ትመልልካ ዕድመን ኣሜን። ጥዕናን ይሃብካ ንዓኻ ኣሜን፣ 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 ኣሜን። መርሓባ። ኣሜን፣ መርሓባ። ሓራይ ካልእ እንተለኹም እውን ክበኩም እየ ዕድል። ካልእ የለኹምን? ምናልባት ናይ ቅድም ዝበለ ዘሎ መስለኒ ካብ ዝጀመርናሉ ሓድሽ መሰጅ የለን ኣብዚ። ራይ ብዝኾነ ምናልባት ወዲኣታ በዓል ሓንቲ በትሪ እውን እንታይ ገዲፋ ኣሎ ኩሉ እንታይ እዮም ዝብልዎ? እቲ ምብጋስ ጥራሕ እንተዘይኮይኑ ከምዚ መደብና መደብ ደቂ ሓደ ልቢ ንብሎ እቲ ልብና ዘሎ ኩሉ ግዜ እቲ ሓደ ሰብ ዕድል እንድሕር ተዋሂብዎስ መዛዘሚ ኢኻ ትገብረሉ እምበር ካብኡ ፍልይ ዝበለ ሓሳብ ኣይተምፅእ ኢኻ። ዳርጋ ኣጋጣሚ እንተሪኢኹሞ ኩሉ ግዜ ከምኡ እዩ። ምናልባት እዚ ልንቀነ ኣብ ኖርዌይ ዝተኻየደ ኖቤል ሰላም ፕራይም ሚኒስተር ኢትዮጵያ ዶክተር ኣብይ ኣሕመድ ኣብ ዝወሰዶ ምናልባት ሰላም ንምንታይ እዩ? ሰላም ንመን እዩ? ሰላም ንሰላም ዝደሊ ንመን እዩ? ንብልጽግና ዝምነ ወይ ዝደሊ፣ ዕብየትን ምዕባለን ዝደሊ፣ ዕብየትን ምዕባለን ከዓ ይግብኦ እዩ። ምናልባት ንሕና ከም ህዝቢ፣ ህዝቢ ኤርትራ ወይ ከዓ ከም መንግስቲ ህዝቢ ኤርትራ ኣብ መንጎ ኢትዮጵያ ደማዊ ኲናት ዳርጋ 100 ዓመት እንተልካ ምግናን ኣይኮነን። ካብ ስርዓታት ዝምታ ናይ ትግራይ ኣትሒዝካ እስካብ እዚ ስርዓት ናይ ኣምሓራ፣ ሃይለ ስላሴ፣ መንግስቱ ሃይለ ማርያም፣ ድሕሪኡ እቲ ዝኸፍአ ናይዚ ዘሎ ስርዓት ናይ ዓድዋ ዝነበረ ማለት እዩ፣ ዘሎ ደይኮነስ ዝነበረ ጭፍራ ጉሪላ፣ ማእለያ ዘይብሉ እዩ። ኣብ ልዕሌና ደብዳብ ኲናት ተኻይዱ ንዓና ንምጽናት እዩ ብሓጺሩ። ንዓና ንምጽናት መሬት ኢትዮጵያ ንኢስዎም ኣይኮነን። ማይ ተተርኢሶም ዝጠምዩ፣ ማይ ተተርኢሶም ዝልምኑ ገለ ካብዞም ህዝቢ እዚኦም ህዝቢ ኢትዮጵያ እዮም። ኣብ ኢትዮጵያ ዘይተኣደነ ጸጋታት ኣሎ። ጸጋታታ ዘይትጥቀም ሓንቲ ካብ ቀርኒ ኣፍሪቃ ኸ ኢትዮጵያ እያ ማለት እዩ። ማይ ተተርኢሱ እዩ ዝልምን ዝጸንሓካ ዝኾነ ኢትዮጵያዊ። ምኽንያቱ እዚ እንታይ እዩ? ብግቡእ ጸጋታትካ ዘይምጥቃም ማለት እዩ። ሕጂ ቁርዑይ ምሕደራ እንተዘየለ ንጸጋታቱ ገዲፉ እንታይ እዩ? ንኻልኦት ስርዓታት መጋበርያ ክኸውን ኣብ ካልኦት ኣእዳዉ ምውጥዋጥ ብመንእሰያት ዓዲ ሃገር ምፅዋት ማለት እዩ። ምናልባት ኣብዚ ዝነበረ 20 ዓመት ዝነበረ በዛ ዓቕላ ፀቢብዋ ዘሎ ጭፍራ ማሕበር ለማኖ ትግራይ ወይ እዛ ለማኒት ንብላ ጓል ደደቢት ወይ ከዓ ጓል ዓድዋ ብዙሕ ምትዕልባጥ ወይ ከዓ ብዙሕ ምዕልባጥ ተራእዩ። እቲ ኖቤል ሽልማት ሲ ኣይፈልጥዎን እዮም ሰላም እንታይ ምዃኑ ንሳቶም። ኣብ መንጎ ኤርትራን ኢትዮጵያን ሰላም የለን፣ ዝገደደ እዮም ዝብሉ። ዝገደደ እንታይ ማለት እዩ? ምናልባት እሶም ስለ ዘይተዋሓጠሎም፣ ካብ መዓስ ተዋሒጡሉ ፈልጥ ትግራዋይ ዳ? እጂ ኣብ መንጎ ኢትዮጵያን ኤርትራን ተገይሩ ዘሎ ውዕል ሰላም ሓሙሽተ ነጥብታት ወይ ሽዱሽተ ነጥብታት ዝሓዘለ ናይ ሰላም እዩ። ከምቲ ንሶም ዝገበርዎ ሰላም ክኸውን ከዓ ኣብ ትሕቲ እቲ ሰማይ ምድሪ ዝፈጠረ ኣላህ ዋይ ኣምላኽ ከዓ ናይ ሰላም ኣዋጅ ተኣዊጁስ ኣብ ሰላም ኣለና። ድሮ ሓደ ዓመትን ሸሞንተ ወርሕን ጌርና ኣለና ማለት እዩ። ምናልባት ሰላም ኣይኮነን ድብል ሰብ ክህሉ ክእል እዩ። ሰላም ኣይኮነን ድብል ቀንዲ እዚ ዘርኢ ናይ ዓድዋ እዩ። ዘርኢ ዓድዋ ኩሉ ግዜ እንታይ እዩ እቲ ናቱ? ሰላም ዝበሃል የለን። ንሕና ኩናት ኣይጀመርና። መን ዳ ጀሚሩ? ብወግዒ ኩናት ዝጀመረ ስርዓት ትግራይ እዩ። ኣብ ልዕሊ ህዝብን ሃገርን ኤርትራ፣ ኣብ ልዕሊ ልእላውነት መሬት ኤርትራ ኩናት ዝኣወጀ ብወግዒ ስርዓት ዓድዋ እዩ። ንህዝብና ሕብሪ ዓይኑ ደስ ኣይበለናን ተባሂሉ ዘይተኣደነ ኣብ ልዕሊ ህዝብና ግፍዒ ተኻይዱ፣ ዘስካሕኽሕ ክሳብ ሕጂ ንውሉድ ወለዶ ዘይርሳዕ በደሎም ኣብ ልዕሌና ዝተፈጸመ፣ ደድሕሪ ዝሰጎግዎም ብናፓላት ኣብ መዓስከራት እንዳቃጸሉ፣ ዝተረፈ ንብረቶም እንዳዘመቱ፣ ዝተረፋ ጥሪቶም እንዳዘመቱ፣ ዘዘርከብዎ እናቐተሉ፣ ዘዘርከብዋ ሰበይቲ እናዓመፁ፣ ብስርዓት ናይ ዓድዋ ኣብ ልዕሊ ኤርትራ ዝተገብረ ግፍዒ ዝኾነ ኤርትራዊ ኣእምሮ ዘለዎ ንውሉድ ወለዶ ዘይሃስስ በሰላ ዝገደፍሉ ህዝቢ እንተሎ ህዝቢ ኤርትራ እዩ። ልቢ ዘለዎ ኤርትራዊ እየ ዝብል ዘለኹ ኣነ። ኣደይ ተጠንቀፈትን እሞ ኣነ እንታይ ገይሮም ንተጋሩ፣ ኣቦይ ተጠንቀፈ እንታይ ገይሮምኒ ዝብል፣ እዚ ሓደ ተበላፂ ወይ ጉሒላ ኣርሒቑ ዘይጥምት ሰብ ክኸውን ይኽእል እዩ። ኤርትራዊ ደምን ዓፅምን ዘለዎ፣ ኒሕ ናይ ኤርትራ ዘለዎ፣ ስነ ሓሳብ ናይ ኤርትራ ዘለዎ ግን ኣብ ዓለም ሙሉእ ይቕሬታ ዘይበሃሎ በደል ዝተፈፀሞ ህዝቢ፣ ህዝቢ ኤርትራ እዩ፣ ህዝቢ ትግራይ። እዚኣ ዓቕላ ዝፀበባ ስርዓት ናይ ዓድዋ ነበር ማለት እዩ። ሕጂ ዓቕላ ፀቢብዋ ዘሎ ነዚ ሰላም ናይ ዮቤል ኣብ መንጎ ኤርትራን ኢትዮጵያን ሰላም ኣይኮነን። ምኽንያቱ ትግራዋይ ኣይፈረመሉን ነዚ ሰላም እዚ። ዋላ ነቲ ዝተፈረመ ኣብ ዝነበረ ቅድሚ ሕጂ ንዕኡ ከማን ኣይንቕበሎን ኢልካ ብምስምስ ናይ ደገ ምትእትታው ዘለዎም፣ ሓንሳብ ምኽሪ ንማኸር፣ ሓንሳብ ብሓሳብ ንሓሳብ ንኹን፣ ገለ እባ ተተረዳዳእና፣ ገለ እባ ዕድመ ስልጣንና ተነውሐ፣ ከምኡ እንዳበልና መሳሰይቲ ምዕራባውያን ንኹን ዝብል ክሳብ ሕጂ ኣብ ሕንቅል ሕንቅሊተይ ዝጸኒሖም። መንግስቲ ኤርትራ ከምቲ ትፈልጥዎ ሓደ ነቓጽ ዝኾነ ፖለቲካ ኣለዎ። ነቓጽ ፖለቲካ ከዓ እቲ ሓቀኛ መገዲ ባቡር መስመር ናይ ፖለቲካ እዩ ዝኣምን። ነቓጽ ፖለቲካ ክንብል ከለና ኩሉ ግዜ ትርር ዝበለ፣ ምኽንያቱ ውዕል ኣልጀርስ ሓንትን ቀያዲትን እያ ነይራ። ብኣኣ እምበር ካልእ ሽምግልነት የለ፣ ምምኽኻር የለ፣ እሂን ምሂን ዝበሃል። ብኣኣ ዝመፀት ትልማዕ ትፀብቕ ንሳ ኢና ንወስድ ኢሉ ክሳብ እዛ ሕጂ ኣብኡ ነቒፁ ዝፀንሐ ወይ ክሳብ ሕጂ ኻ ተባዕ ስጉምቲ ዝወሰደ ማለት እዩ። ኣብዚ ኩሉ ግዜ እዚ መስርሕ እዚ እንድሕር ሪኢኹሞ ኣብዚ ቁርሓንሽ ዝተኸየደ ሓንትን ዘይትቕየርን እያ ነይራ። ናይ ዝቁርሓንሽ፣ ዝቁርሓንሽ ናይ ኤርትራ ምዃኑ ፈልጡ እዮም። ኣብቲ ዝነበረ ሽምግልነት እንድሕር ሪኢኹሞ ዝቁርሓንሽ ናይ የመን እያ። ሓይሊ ባሕሪ ኤርትራ ግን ኣብኡ ከይዶም ዓሳ ክገፉ። እዚ ኣነ ከምዛ ከም ሄኖክ ዓፋፍ ኣይኮነን ሲ፣ ሎሚ ዝተወልደ ቆልዓ እዩ ዝፈልጦ። እዚ ኮነ ኢልካ ኣብ ደም ምንባር እዩ። ኣብ መንጎናን ኣብ መንጎ የመናውያን ንዘለኣለም ኣብ ደም ክንነብር። ኣብ ዘይ ግራተይ ኣነ ዓይ ግራት ከይደ ክሓርስ እኽሊ ከብቁል ኣይግባኣንን እዩ። ኣብ ደይ ሰበይተይ ከይደ ከዓ ሰበይቲ እንዳማተይ ኣነ ክወልደላን ክዝምደላን ኣይግባኣንን እዩ። እቲ ፍርዲ ናይ ምዕራባውያን ግን ንልቢ ዘለዎ ልክዕ ከምዚ ትኽ ኢሉ ዝኸደ። ግን ከ ከምዚ ዝረኣኹሞ መንግስቲ ኤርትራ ሓደ ነቓጥ ዝኾነ ፖለቲካ ዘለዎ፣ ነቓጥ ዝኾነ መምርሒ ዘለዎ ኮይና እንድያ እወ ትኺድ። እናፈለጡ እዮም ሕጂ ዓለቕ ምዃኑ። ምኽንያቱ ካልእ ምዕባለ ስለ ዝደለዩ ኣብ ካልእ ምዕባለ እዮም ተወፊሮም። ድሕሪኡ ዝረኣኹሞ ናይ ቴምቤን ስርዓት ኣብ መንጎና ዝነበረ ውዕል ናይ ኣልጀርስ ሓንትን ቀያድን ከምዛ ናይ ዝቑር ሓኒሻ ተቐቢልናዮ ኢና። ኦኬ፣ ዝሓተትናዮን ዘይሓተትናዮን በፂሕና። ባድመን ከባቢኣን ንዓና፣ ዓዲ ሙሩክን ከባቢኣን ንዓና፣ ኤሮብን ከባቢኣን ንዓና፣ ኩሉ ዘይሓተትናዮ ተባሂሉ ብናትናቶም ሚኒስተር ዝነበረ ሚኒስተር ስዩም ሓሰና ብኡኡ ተዘርጊሑ ህዝቢ ኤርትራ፣ ህዝቢ ትግራይ እልል ኢሉ፣ ከበሮ ሃሪሙ ሰብ እቲ ዝልምን ዝነበረ ለሚኑ፣ እቲ ዝሕጎስ ዝነበረ ከዓ ተሓጒሱ ማለት እዩ። ብድሕሪኡ ዝመፀ እቲ ሓቀኛ ታሪክ ከዓ መፅዩ። ባድመ ልኡላዊ መሬት ምዃና ዓለም ኣውጃ፣ ናይ ኤርትራ ምዃኑ። እንታይ ይበሉ ንህዝቢ ትግራይ? ብሓሶት ስለ ዘቀላምጥዎም እንታይ ክገብርሎም? እዎ ንዖም በፂሕዎም፣ ግን ንሕና ንብል ዘለና ንሻማገል ኢና፣ ንሕና ንብል ዘለና ንመያጥ ኢና። እዚ ሕጂ እንታይ እዩ? ግዜ ምቕታል ማለት እዩ። ግዜ ምምጣጥ፣ ስልጣንካ ምንዋሕ እዩ። ኣብዚ ኣድካምን ሃላኽን ዝነበረ ከምዚ ዝረኣኹሞ መንግስቲ ኤርትራ ሓንትን ዘይትቕየድን እያ ነይራ። ልክዕ ነታ ሓንትን ዘይትቕየድን ብ10 ኢደይ ብ10 እግረይ ተቐቢለ ኣለኹ ኢሉ ቀዳማይ ሚኒስተር ናይ ኢትዮጵያ ዶክተር ኣብይ ኣሕመድ። ብግቡእ ከዓ ንኤርትራ መፂኡ ነቲ ዝተባህለ ፎረም መሊኡ ንኹሉ ፈራሪሙ ከዓ ንዓዱ ተመሊሱ ኣብ ዓዱ ከዓ ክቡር ፕሬዚደንት ሃገር ኤርትራ ክልተ ግዜ ከይዱ ማለት እዩ። እዚ እንታይ እዩ? ሓደ ካብቲ ባብ ናይ ሰላም ኣብ መንጎ ኤርትራን ኢትዮጵያን ተፈሪሙ ዘሎ ሰላም ሰላማዊ፣ ሕጋዊ ዝለበሰ እዩ። ሕጋውን ሰላማውን ዝለበሰ ከዓ ብሕጋውን ሰላማውን ከዓ ሓደ ካብ ሕጂ ስጋብ ሕጂ ዘይተቋረፀ ዘሎ ናይ ቴሌኮሙኒኬሽን ኣሎ፣ ናይ በረራ ኣየር እውን ኣሎ። ብሕጋዊ ዝኾነ ኢትዮጵያዊ ክኣቱ ብበረራ ኣየር ክኣቱ ክእል እዩ፣ ብሕጋዊ ክኣቱ ክእል እዩ። ኖን ከምዚ ናይ ትግራይ እንቋቑሖ ሒዙ፣ ደርሆ ሒዙ ክሰርቕ፣ ክዘምት ገለመለ ምምፃእ እቲ ዶብ ጠጠው እንተበለ ሰላም የለን ዝብል እንታይ እዩ? ሰላም የለን ዝብል እዛ ዓቕላ ፀቢብዋ ዘሎ ጭፍራ ናይ ማሕበር ለማኖ ትግራይ፣ እዛ ለማኒት ኣብ ዓድዋ ኮፍ ኢላ ዘላ ወይ ኣብ መቐለ ዘላ ማለት እዩ። ሕጂ እዚ ሰላም ዝግብኦ ሰላም እንተሃብካ ሰላም እዩ። ሰላም ኢሉ ስለ ዝኣወጀ ናይ ሰላም ኢላ ኸዓ እዛ ኖቤል ናይ ሰላም ናይ ኖርዌይ ካ ሂባቶ። ወያነ ኣብዚ እንታይ ይግባይ ድብል ኣሎ? ሰላም ኢሉ ተዋሂብዎ። ሰላም እንዲ ገይሩ ይግብኦ ወይ ይግብኦ እንዲ ስለምንታይ ይግብኦ? ሰላም እንድሕር ኣውጁ ሰላም። ምቕሉል ኣዘራርባ እውን እዚ ሰላም እዚ ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ኣብ መንጎይን ኣብ መንጎ ፕሬዚደንት ሃገር ኤርትራን ኣብ መንጎ ቀርኒ ኣፍሪቃን ዝተረኽበ እዩ እሞ ንኩሉ ህዝቢ ኤርትራን መንግስቲ ኤርትራን ንኩሉ ቀርኒ ኣፍሪቃ እንቋዕ ሓጎሰካ ይብል ምቕሉል ዝኾነ ኣዘራርባ ተዛሪቡ። ብሓቂ እዚ ሰላም እዚ ናይ ኣብይ ኣሕመድ ዝገዝኦ ዘይኮነ ናይዚ ሰላም ኣብ መንጎ ኤርትራን ኢትዮጵያን ዝነበረ መንግስታት ክልቲኦም ዝገበርዎ ህዝቢ ኢትዮጵያን ህዝቢ ኤርትራን ከዓ እንቋዕ ሓጎሰና ክብል ከሎ እዚ ሰላም እዚ ናይ ኖቤል ሰላም ይግብኦ፣ ሰላም ስለ ዝኣወጀ ይግብኦ እዩ። ኣይግብኦን ዝብሉ እዚኦም እንታይ እዮም? እንድሕር ሪኢኹሞም ጭፍራ ወያነ ኣብ ማስ ሚድያ ናቶም ኣይግብኦን ኢሎም እዛ ቢቢሲ ናቶም እያ እዛ ትግራይ ማለት እዩ። እዚኦም ግዒሮም ቅድሚ ምግዓሮም ትማሊ ኣብቲ ናይ ኖርወይ ዝነበረ ከዓ ባንዴራ ናይ ኤርትራውያን ኣትሒዞም ሰማያዊት ባንዴራ ብስም ኤርትራውያን ካብ ኢትዮጵያ ዝመፅኡ ብስም ኤርትራውያን ወረቐት ተዋሂቦም ዘለዉ ኣብ ኖርወይ ኤርትራውያን ኣምሲሎም ከዓ እዚ ሰላም እዚ ኣይግብኦን እዩ ንዓብይ ኣሕመድ ኢሎም ከዓ ሰላማዊ ሰልፊ ገይሮም። እቲ ባንዴራ ኣይኮነን ዶ ኣብዚ ዘለዉ ዋላ ኣብ መቐለ ዘለዉ ባንዴራ ካብ ባንዴራ ናቶም ባንዴራ ናትና በዝሕ ዘሰክፈና ነገር የለን። ኣብ ዓለም ሙሉእ ኣንበልብሊ ባንዴራና። ሰማያዊ ባንዴራ እውን ናይ ዝኾነ ይኹን ናይ ዝኾነት ሃገር ኣይኮነን። ኣውሊዕ ባንዴራና ናትና እዩ ዘለኩም ብቀጠልያ ብብጫ ተቐይሩ። ኣውሊዕና እዚኣ እቲ ሰማያዊ እውን እንተደሊኹሞ ኣብቲ ታሕቲ ኣለኩም ብባሕሪ ተተኪኡ። ሰማያዊ ባንዴራ ናይ ኤርትራ እምበር ናይ ኢትዮጵያ ኣይኮነን። መጋበርያ ናይ ኢትዮጵያ ኣይኮነን። ናቶም ዝጉዕሩ ክሳድ ድሓርዱ ወይ ከዓ ቤተክርስትያን ደቃፅሉ ወይ ከዓ መስጊድ ደቃፅሉ ኣይኮነን። ባንዴራ ኤርትራ ናይ ኤርትራውያን። ባንዴራ ኤርትራ ክቕየር፣ ቅርፂ ክሕዝ፣ ነናቱ ሕብርታት ክሕዝ ከዓ መሰል ስለ ዘለዋ እታ ሃገር ኣሜሪካ ንገዛእ ርእሳ ሓሙሽተ ግዜ ሽዱሽተ ግዜ ባንዴራ ቀይራ። መሰላ እዩ፣ ጉባእ እዩ። ንሕና ከዓ እቲ ዝነበረ ባንዴራ ብኻልእ ሕብሪ ተተኪኡ። ቅድሚኡ ደም ስለ ዘይነበረ ደም ዝተኸፍሎ ንሃልኩም ኣብዚ፣ ልምዓት ስለ ዘይነበረ ልምዓት ንሃልኩም ዝቐጠልያ ዘሎ። እቲ ባሕሪ እዩ ነይሩ። እቲ ማዕድን ዝበሃል እውን ተጠቀምቲ ኣይነበርናን። ተጠቀምቲ ኮይንና ግን ኣለና። ስለዚ ሰማያዊ ባንዴራ ናይ ዝኾነ ይኹን ሰብ ድመስሎ የለን። ብስም ናትና ግን እንታይ ገይሮም? ኤርትራውያን ተቃወምቲ ኣብ ኖርወይ ሰላማዊ ሰልፊ ክገብሩ ውዒሎም። ዝኾነ ኤርትራዊ ንሰላም ዝኣወጀ ኣይኮነን ኣብ ኖርወይ ዝቕመጥ፣ ኣብ ውሽጢ ኤርትራ ኣብ 20 ሰነ ኤርትራዊት ኣደ እልል ዝበለት ንሰላም። ኤርትራዊት ኣደ ክትነብዕ ጸኒሓ። ክቡር ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ንሰላም ንኢትዮጵያ ልኡኻትና ክንሰድድ ኢና ምስ በላ ኣዴታትና እንዳበኻያ እልል ንሰላም ስለ ዝሰምዓ። ኩሉ ህዝቢ ኤርትራ ከዓ ኣብ መንጎ ህዝብታት ናይ ዓለም ሰላም እንተሰሚዑ ሰላም ከም ዝደሊ ይፈልጥ እዩ። ነዚ ሰላም እዚ ዘይቅበል መን እዩ እንድሕልኩሞ፣ ነዚ ሰላም ዘይቅበል ዓቕሊ ዝፀበቦ ካብ ኣዲስ ኣበባ ጠቕሊሉ ገዝኡ ከይዓፀወ ንብረቱ ከየልዓለ ካብታ ዘበገስናዮ ናብታ ዘበገስናዮ ስለ ዝመለስናዮ ዓቕሉ ጸቢቡ ብስም ኤርትራውያን ባንዴራ ሰማያዊት ሒዝካ ንዕኡ እዚ ኣይግብኦን እዩ፣ ንዕኡ እዚ ኣይግብኦን እዩ ኢሎም ሰላማዊ ሰልፊ ክገብሩ ውዒሎም። እቲ ደስደምም ማለት እዩ። እቲ ደስደምም። ሕጂ ብስም ኤርትራዊ ምሽቃጥ ባዕላቶም ዳ ከምኡ ይገብሩ። ተጋሩ እዮም ከምኡ ዝብሉ። ተጋሩ ኢና ንቕበሎም፣ ተጋሩ ኢና ኢሎም ሰላማዊ ሰልፊ ይገብሩ እዮም። እንታይ ዳ ብስም ኤርትራውያን ወረቐት ወሲዶም ስለ ዘለዉ ንሕና ኤርትራውያን ኢና፣ እዚ ሰላም ዝደሎ ኣይንቕበሎም። መን እዮም ከምቶም ከምኡ ዝብሉ? ንሕና ከምኡ ይንብል ኢና፣ እቶም ኤርትራውያን። ታወት እዮም ከዚኦም። እዚኦም ዳ ወያነ። መን እዮም እዚኦም? ተጋሩ። ብኸመይ ኢላ ኮይኖም? ስም ኤርትራዊ ገይሮም ወረቐት ስለ ዝወሰዱ፣ ካብ ኣዲስ ኣበባ ክመፁ ከለዉ እውን ብስም ኣሕዋትና ሸቂጦም ንኖርወይ፣ ንካናዳ፣ ናብ ሙሉእ ዓለም ስለ ዝተዘርግሑ፣ እዚኦም እንታይ ተባሂሎም ዝፅውዑ? ኤሪትራውያን። ኤሪትራውያን እንታይ ተባሂሎም? ተቃወምቲ ኣለዎ ኣበሃል። ኤርትራ ተቃዋሚ ወሊዳ ኣይትፈልጥን እያ፣ ክትፈልጦ ዘሎ። ተቃዋሚ ዝበሃል የብልና። ተቃዋሚ ክበሃል ከሎ ሓደ ቀጥዒ ክራይተርያ ናይ ተቃዋሚ ዘቐመጠ ዝኾነ ይኹን ተቃዋሚ ውድብ ዝበሃል የለን ኣብ ኤርትራ። እንተዝህሉ ንዓይ ንዓኹምን ምሓሸና። ምኽንያቱ ምቅዋም ማለት መስሓል ማለት እዩ። ኤርትራ ግን ዕድል ኣይገበረትን፣ ተቃዋሚ ዝበሃል ወሊዳ ኣይትፈልጥን። ተቃዋሚ ኣሎ ዝብለና ኣብ ደገ ኣነ ማይክ ክበኹል፣ ኣነ ተቃዋሚ እየ ድብለኒ። ግን ተቃዋሚ እየ ክብለኒ ከሎ ግን ናይ መልሓስ ዘይኮነ ሕግታት ክራይተርያ ናይ ተቃውሞ ዘማልእ፣ ምቅዋም እንታይ ማለት ምዃኑ ዝፈልጥ፣ ስለምንታይ ዝቃወም ዘሎ ዝምልስ፣ ኣበይ ኮይኑ እዩ ዝቃወም ዘሎ፣ እንታይ ስለ ዝጎደለ እዩ ዝቃወም ዘሎ፣ እንታይ ከ ክምልኣልና እዩ ንሱ፣ እታ ውድብ ትበሃል ዘላ ከ መን ትበሃል፣ መን እዩ ከ መሪፅዋ፣ መነ መን ከን እዮም ዝመርሕዋ፣ ነዚ ኩሉ እዚ ድምልስ እንድሕር ተቃዋሚ ኣነ ማይክ ክበካ ክእል እየ። ዝኾነ ሰብ ማለት እዩ። ግን ተቃዋሚ ዝበሃል ኤርትራዊት ኣደ ወሊዳ ኣይትፈልጥን እያ። ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታትን ዝነበረ እዚ ምቅዋም ተባሂሉ ዝፍለጥ ሕድሕድ ዝነበረ ኲናት እዩ። እንታይ ይቃወምዎም እንድሕር ኢልና፣ ህዝባዊ ሓይልታት ካብቲ ተጋድሎ ሓርነት ኤርትራ ትበሃል እያ ተፈንጭላ ወፅያ። ተጋድሎ ሓርነት ኤርትራ ንሓራ ኤርትራ እዩ ወፅዩ። ንሓራ ኤርትራ ምስ ወፀ ግን መሪሕነት ከዓ ዘንቢዑ። ምኽንያቱ ኣውራጃዊ ሃይማኖታዊ ምትእትታው ገይሩ። ኣውራጃዊ ሃይማኖታዊ ምትእትታው ስለ ዝገበረ ደቂ ከበሳ ትዝክሩ ኢኹም፣ ልዕሊ 250 ዝቐንፀለ እዩ ተጋድሎ ሓርነት ኤርትራ እዩ። ስለምንታይ እዩ እዚ ሕጂ ካልእ ምትእትታው ስለ ዝገበረ? ካብዚ ነዚ መሪሕነት እዚ ነዚ ዝተቃወሙ ህዝባዊ ሓይልታት ከዓ ካብኡ ከዓ ተነፂሎም ተቃዊሞሞ ንዑ። ተቃዊሞም ከዓ ንረዳዳእ ተባሂሉ ክንደይ ኣኼባታት ተኻይዱ። ካልእ ውዲት ስለ ዝነበሮም ነቲ ምርድዳእ ብሰላማዊ መገዲ ከዓ ኣይረኸብዎን። ኣብ መጨረሹ ብምንታይ ይፈታሕ ተባሂሉ? ብስረ። ብሉፃን ሕሩያን ሓንቲ ኣደ ዝወለደቶም ተቋሻሚዶም እዮም። እዚ ምቅዋም ይበሃል። ተቃዊሞም ከዓ መን እዩ ስዒሩ? እቲ ደላይ ሰላም ስዒሩ። እቲ ደላይ ፍቅሪ ነቲ ህዝቢ ስዒሩ። እቲ ንብረት ህዝቢ ዘይትንክፍ፣ እቲ ክብሪ ህዝቢ ዘይትንክፍ። ምኽንያቱ ተጋድሎ ሓርነት ኤርትራ ንኤርትራ ተኣውፅኡ እምበር ንብረት ህዝቢ ከም ድሌትካ ምብላዕ እዩ ተጋድሎ ሓርነት ኤርትራ። ዝሰብሐት ላም ሓሪድካ ምብላዕ፣ ዝሰብሐት ጤል ሓሪድካ ምብላዕ፣ እዚ ተጋድሎ ሓርነት ኤርትራ ነይርዎ። ጉድለታት ኣብ ምንታይ ነይሩ? ኣብ መሪሕነት ነይሩ። ህዝባዊ ግንባር ከ ካብታ ዘላቶ ቅጫ እንዳተማቐለ፣ ካብታ ዘላቶ መድሃኒት እንዳተማቐለ ንህዝቢ ኤርትራ ብኸምኡ ገይሩ እዩ ኣረዲኡ። ስለዚ ህዝቢ ኤርትራ ብሓፂሩ ቃል ብቃሉ መድሕን ህዝቢ ኤርትራ ዝወፀ ተጋድሎ ሓርነት ኤርትራ ዘይኮነስ እቲ ህዝባዊ ሓይልታት፣ ህዝባዊ ሓይልታት ተባሂሉ ብህዝቢ ምወል ስለ ዝነበረ፣ ብህዝቢ እውን ይእለ ስለ ዝነበረ ህዝባዊ ሓይልታት ተባሂሉ። ህዝቢ ሓይሊ ከዓ ርኢናዮ። ቀስ ብቀስ እንዳተደመረ፣ እንዳተደመረ፣ እንዳተደመረ ከዓ ህዝባዊ ግንባር፣ ግንባር ከዓ ቆይሙ ብሳሕል። ደጀን ቦታ ምክልኻል፣ ግንባር ናትና ከዓ ግንባር ናቕፋ ተባሂሉ፣ ግንባር ሳሕል ዓራርብ ከዓ ዝድረኣናዮ ግንባር ከዓ ቆይሙ። ድሕሪ ህዝባዊ ግንባር ከዓ መንግስቲ ኤርትራ ዝብል ከዓ መፅኡ። መንግስቲ ኤርትራ ኮይኑ ከዓ ንሃገረ ኤርትራ ኢድን ጓንትን ኮይኑላ ዝኸይድ ዘሎ። ስለዚ ብድሕሪኡ ተቃውሞ ነይሩ ኣይነበረን። ኣበይ ደኣ ኣለዉ እቶም ተቃውሞ ዝነበሩ? ኣይነበሩ። እተው ኢሉ መንግስቲ ኤርትራ ኣዊጁ። እቶም ዝኣተዉ ሱዳን ዝነበሩ ኣትዮም። ኣብታ ሱዳን ዝነበሩ ኣትዮም፣ በብታ ዝነበርዋ ከዓ ኣብታ ዝነበርዋ ገድሊ ኣትዮም። ዝተሰውኡ ናይ ተጋድሎ ሓርነት ኤርትራ ብምሉእ መንግስቲ ኤርትራ ንስድራ ቤት ሰማእታት ናይ ሓርበኛት ምስክር ሂቡ ነትኩም ዝርድኡ ከዓ ኣርዲኡ። ክሳብ ሕጂ እውን ከምቲ ተጋዳላይ ህዝባዊ ግንባር እውን ናይ ደበስ ከዓ ይወስዱ እዮም። ውሕሉል ሃብታም ተመክሮ ዘለዎ መሪሕነት ህዝባዊ ግንባር ወይ ህዝባዊ ሓይልታት ዝነበረ እዚ ሕጂ ህዝባዊ ግንባር ወይ መንግስቲ ኤርትራ ዘሎ እዩ። እዚ እቲ ምቅዋም ተባሂሉ ለውጢ ንህዝቢ ኢሉ ዝፀዓረ፣ ዋጋ ዝኸፈለ፣ ስንክልና ዝኸፈለ፣ መስዋእቲ ዝኸፈለ፣ ዕድመ ንእስነቱ ዝኸፈለ እዚ እዩ። ካበይ ወፂኡ? ካብ ህዝባዊ ሓይልታት፣ ካብቶም ተጋድሎ ሓርነት ኤርትራ ተቃዊሙ እዩ ወፂኡ። ክወፅእ ከሎ እንታይ ኢሉ ከም ዝተዘርበ ኩላህና ከም ታሪክ ተሰኒዱ። ሓደ ካብቶም ነቲ ሰውራ ዝመስረተ፣ እዚ ሕጂ ክንድኡ ዚኣኽላ ብኣኻ ዋዕላ ስቕ ኢሎም ዝፃረፉ ዘለዉ፣ ነዛ ሃገር እዚኣ ሃገር ክትከውን፣ ነዛ ሃገር እዚኣ መንግስቲ ክትቀውም ዝገበረ ሓደ ካብቶም ብሉፃን ሕሩያን ዝኾኑ መራሒ ክቡር ፕሬዚደንት ኢሳያስ ኣፈወርቂ እዩ። መስዋእቲ እንተኾይኑ ኣብ መሬት ዓደይ፣ ናፅነት እንተኾይኑ ኣብ መሬት ዓደይ፣ ክልተ ምርጫ ሒዙ እዩ ካብኦም ተፈልዩ። እታ ዝደለያ ኸዓ ረኺቡ፣ እታ ናፅነት ናይ ዓዲ ረኺብዋ፣ እታ ስንክልናን መውጋእትን ጥሜትን ዕርቃንን ከፊሉ ኸዓ ነዛ ሃገር እዚኣ ምስ ብፆቱ ኸዓ ኣምፂእዋ። ንኤርትራ ዝጥንቅፍ ኣሎ ድዩ ሕጂ? ተጋድሎ ሓርነት ኤርትራ ድዮም ዝከላኸሉላ ዘለዉ? ኣበይ ኣለዉ ተጋድሎ ሓርነት ኤርትራ? ዑቕባ ጋብር እኮ ደሪፉሎም። ጀብሃ ጉዕዞ 20 ዓመት ኮንቱ ኮይኑ ኣብ ከተማታት ሱዳን ኮይ ተበቲኑ እኮ ኢልዎም። ተወዲኡ። 15,000 ሰራዊት ሒዞም ሱዳን ኮይኖም ፋሕፋሕ ኢሎም። እንታይ እዩ እዚ ሕጂ? መሪሕነት እዩ ፈሪሱ እምበር ኤርትራውያን እዮም እኮ። ካብኡ ተመሊሶም እውን እኮ ተጋደሉ ኣለዉ እዮም። ስለዚ እዚ ምቅዋም ዝበሃል ኣብ ኤሪትራ የለን። ብስም ኤሪትራውያን ግን መን እዮም ተቃወምቲ ዘለዉ ኣብ ዲያስፖራ? ህዝቢ ኤርትራ ክሳብ ሕጂ ዘይተገንዘብካዮ ዘለኻ ኩሉ ትግራዋይ። ሕጂ ሓደ ክልተ የለውን ማለት ኣይኮንኩን። ንኣብነት ካብ 110 ተረኺበሲ ኤርትራውያን ተቃወምቲ ኣለዉ ኣይብልን እያ። እሶም ሕጂ ገለ ኣብ ኤርትራ ኣቢሶም ዝወፁ፣ ገለ ኣብ ዓዲ ናይ መንነት ቅልውላው ዝነበሮም፣ ገለ ኣብ ኤርትራ ገለ ፅልኢ ምስ ሓለፍቲ ባእሲ ዘለዎም፣ ገለ ከዓ ካብኣቶም ከዓ እንታይ ኢና ክንረክብ? ትሕቲ ዕድመ ዘይፈልጡ ቆልዑ ኢሎሞ ኢሎም ዝበሉ፣ ወዲ ሓወቦ ኢልዎ፣ ኣደ ኢላቶ፣ ሰበይተይ ኢላቶ፣ ሓትነ ኢላቶ ኢሎም ዝብሉ ከዓ ቆልዑ ኣለዉ። እዚኦም ሕጂ ተቃውሞ ኣለዋ ንኤርትራ ክንብል በየናይ ዓንቀፅ? ተቃውሞ ናይ ደብረ ዘይት ርኢኹሞም ኢኹም። እንድሕር ትዝክሩ ኮንኩም፣ ብግቡእ እንድሕር ትከታተሉ ኮንኩም፣ ብግቡእ እንድሕር ነዚ ሶሻል ሚድያ ንጥቀመሉ፣ ኣብኡ ዝኸዳ ቆልዓ ሰበይቲ እንታይ ኢሎም ዝዛረቡ ነይሮም? ኣነ ዙርያ ኣሎ ኢሎም ንመፅኦም እምበር ምቅዋም ኣይፈልጦ፣ ምድጋፍ ኣይፈልጦ። ከምኡ ዝበልዎ ስድራ ቤት ነይሮም። ዙርያ ኣሎ ኢሎም ንመፅኦም። ሓደ ኻ ሰበይተይ ክልተ ዛዊርካ ትመፅእ ኢላ ሰዲዳትኒ፣ ኣይፈልጦን እየ። እታ ዝነበረት ናይ ደብረ ዘይቲ ብክሳራ ናይ ወያነ ድሕሪኡ ኣይተደገመትን። ሕጂ እዛ ኤርትራ ዝበሃል ሃገር ኩሉ ግዜ ኤርትራዊት ኣደ ኩሉ ግዜ እንታይ እያ ትወልድ እንድሕር ኢልኩም፣ ንዓኣ ዝመስል እያ ትወልድ። እሳ መን እያ? እሳ ነፍሲ ሓሲማ ደቃ ትዕቢ፣ ነፍሲ ሓሲማ ሃገራ ትሽልም። ኣብዚ ዘሎ ቀንጢጣ ንሃገር ተወፊ ኣይነይቲ ሃገር ሪኢኹም ትፈልጡ? ኣይነይቲ ኣደ ሪኢኹም ትፈልጡ? ሃገረይ ሽልማተይ ትብል ኤርትራዊት ኣደ። ክሳብ ሕጂ ዘይዕረፋ ዘለዋ ኣዴታትና እኮ ኣርቲፊሻል ናይ ህንዲ ተዓጢቐን ወርቂ ዝኸዳ ዘለዋ እኮ፣ ንቡር ወርቂ ሪኤን ዘይፈልጣ እኮ እየን ኣዴታትና ስጋዕ ሕጂ። ንምንታይ? ነዛ ሃገር እዚኣ ብሉፃን ሕሩያን ደቀን ከፊለና። ስቲል ስጋዕ ሕጂ ኻ ይሃንፃ ኣሎ። እዚ ኩሉ ሕክምናታት ዝግበር ዘሎ፣ እዚ ኩሉ ሓገዝ ዝግበር ዘሎ በዴታት ደቂ ተባዕትዮ ኢና ደየለን። ኣበይ ኣለና ደቂ ተባዕትዮ? ኣብ ጎጉል ኣይንርከብን ኢኻ። ናይ ወረ፣ ናይ በለካ ለኽዓካ፣ ናይ መስተ፣ ናይ ዘረባ፣ ናይ ትግርኛ ምእራይ ገለ መለ ደቂ ተባዕትዮ ኣብዚ ኢና ዘለና ኣብ ዲያስፖራ። ኣዴታትና እየን ስጋዕ ሕጂ በአን ኢና ተኸዊልና ንኸይድ ዘለና፣ በአን ኢና ተሸፊንና ንኸይድ ዘለና። እዚ ዘይከሓድ ሓቂ እዩ። ውዳቤታት ናይ ኣዴታትና ርሂፀን ሃገር ይሃንፃ ኣለዋ። ጠምየን ፀሚአን ሃገር የሽልማ ኣለዋ። ደቀን ሂበን ሞባ ኣደ እኮ እያ። ከይጎርፋ፣ ከይስበራ፣ ከይሕምሸሻ ብክንክን ዘዕበየቶ ኣብ ግንባር ከይዳ እንድሕር ተወፊ ከላ እንታይ ክዓብሰለይ ካብ ደቀ ኢላ እኮ እያ ሽልማት እዩ። ህዝባዊ ግንባር ንምንታይ ወፂዎ ነዚ ግንባር ትፈልጡ ዲኹም? እዚ ኩሉ ብሉፃን ሕሩያን ክንደይ ባጀት እዩ ተሰሊዑ? መን ተሰሊዕዎ? ኣደ፣ ኤርትራዊት ኣደ ሂባቶ። ኩሉ ገንዘብ ናይ ኣዴታት፣ ስንቅን ዕጥቅን፣ ጥሕንን ኮረንሾን፣ ስጋን ጠስምን ናይ ኣዴታትና እዩ። ስለዚ እዚአን ኣብዚ መፂኻ ሕጂ ተቃወምቲ ኣለዋና፣ ከምዚ ኣለዋና ኢለን ሓደ ክልተ ዝዛረባ ኣለዋ፣ ተረፍ መረፍ ስቕ ኢለን እሪራ። ኣነ ኤርትራዊት ኣደ ትቃወም ስትረፍ ንምቅዋም ከማን ብጥቑ ይትሓልፍ። ብጥቑ ይትሓልፍ ናይ ኤርትራዊት ኣደ። ምኽንያቱ ትፈልጥ እያ። ነዛ ሃገር እዚኣ ሃገረ ኤርትራ ክትከውን፣ ከም ዓለም ኤርትራ ክኸውን ሽማ፣ ከም ዓለም ባንዴራ ከተንበልብል። ነዛ ሃገር እዚኣ ዝገበረት ኤርትራዊት ኣደ እያ። ብማህፀን ኤርትራዊት ኣደ መንነት ኤርትራዊ። ኤርትራዊት ኣደ ካብ ሓመድ ካብ መሬት ፈንቂላ እያ መንነት ኣውፅያ። ኮሪዓ ክትነብር፣ ተሓጒሳ ክትነብር፣ ተደሲታ ክትነብር። እዚ እዩ እቲ ናይ ዕላማ ናይ ኤርትራዊት ኣደ። ስጋብ ሕጂ ኣይዕረፋን ኣዴታትና፣ ሓቢሉ ዝፋረድ ስጋብ ሕጂ። ስጋብ ሕጂ ጥዑይ ክዳን ተኸዲና ገለ መለ ትኸይድ ኣላ ድያ ኤርትራ? ዋላ ኣብዚ ዲያስፖራ ራእዩ ናይ ሓሶት ወርቂ ገይረን እየን ዝኸዳ። የለን። 30 ዓመት ተጋዲለ መንበሪ ገዛ የብለን ኣብ ኤርትራ። ኣይሰርሓን ማለት ኣይኮነን፣ ግን ኩሉ እንትነአን ንሃገር፣ ኩሉ እንትነአን ሃመን ቀልበን ንመንግስተን። እዚ ኩሉ ወራራት ክንዲ ሚልዮናት ዶላራት ካበይ መፅኡ እንተልኩም ካብ ህዝቢ። 90% ግን ናይ ኣዴታትና ገንዘብ። 90%። ስለዚ እዚ ንሕና ኩሉ ግዜ ክንፈልጦ ዘለና ወያነ እንታይ የባህርሮ እንተልኩም ሰላም። ወያነ እንታይ የባህርሮ? ብልፅግና ናይ ኤርትራ። ወያነ እንታይ የባህርሮ? ምዕባለ ናይ ኤርትራ። ወያነ እንታይ የባህርሮ? ሓድነት ናይ ኤርትራውያን። ወያነ እንታይ የባህርሮ? ኣብ ዓለም ሰላም ክህሉ የብሉን ወያነ እንድሕር ክነብር ኮይኑ። ምክንያቱ እቲ ሓንሓን ገጅፍ ርእስናቶም ምስ ገሸ ዘይተመልሰ ዝረኣኹሞ ሓንሓን ኤርትራ ንሕና እናማዕበልን እሳ እናማዕበለት ኣእዳውና ጣሚርና ኣይንርእን ኢና። ኣእዳውና ጣሚርና ኣይንርኢ እንታይ ማለት እዩ? ምዕባለ ናይ ኤርትራ ንሳቶም ክቆፅይዎ ኣለዎም። ሰላም ናይ ኤርትራ ንሶም ሓዊ ክዘርግዎ ኣለዎም። ፍቕሪ ናይ ኤርትራውያን ንሳቶም ክብትንዎ ኣለዎም። እዚ ሕጂ መን እዩ እንድሕርኩሞ መራሒ ናይ ተንቤን እዩ። ናይዚ ሕጂ ዘሎ ተሓቢኡ ኣብ ሆቴል ዘሎ ከምዚ ብራርያ ኮይኑ ዘሎ ከም ዝረኣኹሞ ናይ ጀብሃ ክባታተኑ ከለዉ 20 ኣለዉ ሱዳን፣ 20 ኣለዉ ከሰላ፣ 20 ኣለዉ ኣብ ኩዌት ገለመለ ልክዕ ከምኡ እዩ ዘሎ። ኣብ መቐለ ኣሎ ክልተ፣ ኣብ መቐለ ኣብ ዓድዋ ኣለዉ፣ ኣብ ኣኽሱም ኣለዉ። እዚ እዩ ኮይኑ ዘሎ ናይቲ ስርዓት ትግራይ ተበቲኑ እዩ ዘሎ። ሰብ ዝመስሎ ዓሻ ትግራዋይ ኩሉ ግዜ ፕሮፋይል ናይ ተቃወምቲ ተገበረስ ኤርትራዊ ዝመስሎ ኣሎ። ዓሻ ትግራዋይ ከዓ እዚ ጉሪላ ናይ ዓድዋ ዘሎ ዝመስለኩም የለን። ስርዓት ዝበሃል ኣብ ትግራይ የለን። መንግስቲ ዝበሃል ትግራይ የለን። እታ ሜድያ ከምዛ ሜድያ ናተይ እዮም ዕዕ ዝብሉላ ዘለዉ። ህዝቢ ትግራይ ኣብ ኣደዳ ጥሜት፣ ኣብ ኣደዳ ድኽነት፣ ኣብ ኣደዳ ትሕቲ ፅሩይ ማይ ዝስተ ሕክምና ዘይብሉ ህዝቢ ትግራይ። ምስ ህዝቢ ትግራይ ኣብ ቡስ ክትስቀል ኣይትኽእልን ኢኻ። ኣሎ እንዶ ኢልካ ትግራዋይ ማይ ክበካ ክእል እያ። ብደቂቕ እየ ዝብለካ። ክዳነን ዘይቀየራ ስጋብ ሕጂ ኣዴታት ተጋሩ እዮም። ጫምአን ሳሙና ዝበሃል ዘይፈልጣ፣ ገንዘብ ቆፂሮም ዘይፈልጡ ህዝቢ ትግራይ እዮም ስጋብ ሕጂ። እዚ ካብ ሓቂ ዝረሓቐ ኣብ ሽረ ዘሎ ሰሪቖም ሰራሪቖም ሰራቖ ካብ 7 ሚልዮን 1 ሚልዮን ሓሊፉሉ ኢሉ ዝስሕቕ እንድሕር ኣሎ ዓሻ ትግራዋይ እዩ። ብኸምኡ ዝመስሎ ሰብ ከ ኣሎ። ምዕባለ ኣብ ትግራይ ዘሎ የለን። ምዕባለ ኣብ ትግራይ ዘሎ በዓል ሓሰውቲ ኢኹም። ገዛ ተተሰርሐ ባኞ ዘይብሉ፣ ፊንስትራ ዘይብሉ፣ ኩሉ እንድሕር ሪኢኹሞ ዜሮ ናይ መርገም እዩ። ሕጂ እዚ ኩሉ እዚ ሰላም ሰላም ንዶክተር ኣብይ ኣሕመድ ናይ ሰላም ሽልማት ይግብኦ እዩ። ህዝቢ ኤርትራ ከዓ ይድግፎ እዩ። ህዝቢ ኤርትራ ከዓ ይኣምነሉ እዩ። ዋላ ዝኾነ ይኹን እንተኾነ ህዝቢ ኤርትራ ሰላም እንተሰሚዑ ንሰላም ነቶም ሰላም ዝደልዩ እንድሕር ተዋሂባስ ዋይ ንምንታይ ሰላም ዘይግብኦም ንምንታይ? ኣብይ ኣሕመድ ዝዓቕሙ ገይሩ ይገብር ከኣ ኣሎ። ስለዚ እዚ ኩሉ እዚ ዝግበር ዘሎ ኤርትራውያን ተቃዊሞ፣ ኤርትራዊ ንሰላም ዝቃወም የለን። ባንዴራ ሰማያዊ ናይ ኤርትራዊ ስለ ዝሓዝካስ ኤርትራዊ ኢልካ ከዓ ኣብ ናይ ኖርወይ ኣኼባ ክትእከቡ፣ እዚኦም ኩሎም ተጋሩ እዮም ብምልኦም። ሓደ ኤርትራዊ ኣለኹ ውዒለ እንተኢልካኒ ወይ በዴኻ ወይ በቦኻ ወይ ከዓ ዝኾነ ይኹን ኣብቲ ሃገር ገበን ኣቢስካ ወይ ከዓ ብምወላ ወይ ከዓ ብጥበራ ሃገር ክትሸይጥ ካብቶም ደቂ ሸየጥቲ ስለ ዝኾንካ ወይ ስለ ዝኾንክ ካብዚኦም ወፃኢ ኤርትራዊ ነይሩ ዝብለኒ ሰብ የለን። ስለዚ ኣብ ኤርትራ ሰላም የለን ዝብለካ እንድሕር ኮይኑ ተቃዋሚ ትብሎ፣ ድኽነት ኣለና እንተዝብልስ እወ፣ ኣይማዕበልናን እንተኮይኑ እወ፣ ሰላም የለን ኣብ ኤርትራ ዝብለኒ ሰብ እንተሎ ዝኾነ ይኹን ኤርትራዊ ኢለ መዐቀኒ የለን። ኣብ ኤርትራ ዘሎ ሰላም ኣብ ዓለም ሙሉእ ሰላም የለን። ተሓሪዱ የለ፣ ተዓሚፃ የለ፣ ተቐቲሉ የለ፣ ቀቲላ የላ፣ ተዘሚቱ የለ፣ ዘሚታ የላ። እዚ ደይኮነን። ኣብ ኤርትራ ዘሎ ሰላም ከ ኣብ ፈረንሳ ኣሎ፣ ኣብ ዓዲ ጣልያን ኣሎ፣ ኣብ ዓዲ እንግሊዝ ኣሎ፣ ኣብ ኣሜሪካ ኣሎ፣ ኣብ ኖርወይ፣ ኣብ ሽወደን፣ ስዊዘርላንድ የለን። ኣይትረኽቦን ኢኻ ኣብ ዓለም ሙሉእ ደሊኻ ኣብ ኤርትራ ዘሎ ሰላም ኣይትረኽቦን ኢኻ ደሊኻ። ስለዚ ሰላም የለን ኣይኮነን ትሕቶ። እዚኦም ተቃወምቲ ይኮን እንታይ ደኣ ኩሉ ግዜ እንድሕር ሰሚዕኹሞም ኢሳያስ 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 ተሕመሞም። ኢሳያስ መስራቲ ፈጣሪ ናይቲ መንግስቲ። ክፈትውዎ ክጸልእዎ ስጋብ ዝዓንቆሮም ክሰፍዎ እዮም ዘለዉ። ኢሳያስ ማለት መንግስቲ ኤርትራ፣ መስራቲ መንግስቲ ኤርትራ። ኢሳያስ ማለት ከም ሃገር ኤርትራ ክትቀውም ሓደ ካብቶም ንኸቑሙ ዕድመ ንእስነቱ ዝኸፈለ ተጋዳላይ። ኢሳያስ ማለት ስጋብ ሕጂ ክዳኑ ጫምኡን ዘይቀየረ ንሃገር ኤርትራ ቀጠልያ ከቕይራ ስጋብ ሕጂ ዘይዕረፈ ጅግና መራሒ ወይ ተጋዳላይ። ኢሳያስ ማለት ኩላ ኤርትራ ማለት እዩ። ክትፈልጥዎ ዘለኩም። ምኽንያቱ ንሕና ኢሳያስ ክንብል ከለና ሓደ ከም ሓደ ታራ ውልቂ ይኮንና ንሪኦ። ኣበርክቶ ኢሳያስ ዘይፈልጥ ኤርትራዊ የለን። ጅግንነት ኢሳያስ ዘይፈልጥ ኤርትራዊ የለን። ብልሕን ትብዓትን ኢሳያስ ዘይፈልጥ የለን። ከምኡ በላሕቲ ጥርዩ ከዓ ፍላስፋታት ወሊዱ ብፍልስፍና ትመሓደር ሃገር እዩ። ኮለል ኣይትበሉ። ብፍልስፍና ትመሓደር ሃገር ንሰላም ዝፅዕር መንግስቲ እንተለካ መንግስቲ ኤርትራ። ኣብ 20 ሰነ ሰላም ዝእውጅ፣ ኣብ 20 ሰነ እልል ዝብል ህዝቢ ተለካ ህዝቢ ኤርትራ እዩ። ስለዚ እዚኦም ኩሎም ነዚ ናይ ኢዮቤል ዘዛርቦም፣ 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 ንሕና ኤርትራውያን ተቃወምቲ ኣይተቐበልና፣ እንታይ እቲ ሰላም ኣሎ? ኣብ ኤርትራ ሰላም የለን። ኣብ ኤርትራ ሰላም የለን ትብል ሰላም ስለ ዘይትፈልጥ ጥራይ። እዚ ኸዓ ሰላም ዘይፈልጥ፣ ሰላም ዘባህሮ ትግራዋይ ጥራይ። ትግራዋይ ኣብ ዓለም ክነግረኩም ምስ ሰይጣን ዝመሳሰል ባህሪ ኣለዎ። ሰይጣን ሓሳዊ እዩ። ሰይጣን ደም ጥራይ ዝደሊ። ሰይጣን ምዕባለ ዝበሃል ኣይደልን። ሰይጣን ሰላም ዝበሃል ኣይደልን። ሰይጣን ፍቕሪ ዝበሃል ኣይደልን። ስለዚ ሰይጣን ወይ ኣቦኡ እዩ ንትግራዋይ፣ ወይ ከዓ ትግራዋይ ንሰይጣን ኣቦኡ እዩ። እዚኦም ሓደ ዓይነት ባህሪ ኣለዎም። ንፅልኢ ንገለመለ ዘይኮንኩ ዓው ኢሎም ዝተዛረብሎ ኣብቲ ዩቱብ ተሰኒዱ ኣለኩም። ኤርትራ እናማዕበለት ኣዳውና ጣሚርና ኣይንርእን ዝብል ሰይጣን። ዝኾነ ትግራዋይ ክሰርቕ ኣለዎ፣ ሎሚ ከይሰረቐ ኣይሓልፈሉን ዝብል ትግራዋይ። ስርቂ ገበን ኣይኮነን ኢሉ ዝምህር ትግራዋይ። ስርቂ ብምድሪ ገበን ብሰማይ ሓይጣት። ተጋሩ እዮም ግን ከምኡ ድብል። ስለዚ ተመሳሳሊ ናይ ሰይጣን ባህሪ ዘለዎም ከዓ እዞም ስርዓት ናይ ትግራይ። ሕጂ ፅልኢ ሄኖግ እንታይ ፅልኢ ዘለዎ፣ ሄኖግ እንታይ ፅልኢ ዘለዎ፣ ገለመለ፣ ገለመለ፣ ገለ ብዙሓት ኣለኹም ከምኡ ትብሉ። ኣነ ንዓይ ብዙሕ ብዙሕ እየ ዝፈልጥ። ሓቂ ታሪክ ስለ ዘይትፈትዉ ጥራይ ኢኹም። በደል ናይ ህዝብኹም ስለ ዘይትፈልጡ ጥራይ ኢኹም። ኣብ ልዕሊ ህዝቢ ኤርትራ ዝወደለ በደል ስለ ዘይትፈልጥዎ ብደቂቕ ኢኹም። ወይ በደልን ሰላምን ፍቕርን ስለ ዘይትፈልጡ ጥራይ ኢኹም። ሎሚ ተደሪረ ሓዲረ ንፅባሕ ኣይግድሰንን ድብል ኣድጊ ጥራይ እዩ። ብድሕረይ ሰዓራ ኣይትውቀላ ዝብል ኣድጊ ጥራይ እዩ። ምኽንያቱ ነታ ሎሚ ዝበልዓላ ንዓኣ እንድሕር ሓሪእላ ድኸይድ ኮይኑ ብድሕረይ ሰዓሪ ኣይትውቀላ እዩ። ከምኡ ዓይነት ሰባት ግን ኣይንኹን። ኣብ ልዕሌና ዝወረደ ግፍዒ፣ በደልን ሰላምን ፍቕርን ሓድነትን እንድሕር ትፈልጡ ኮንኩም፣ ፈላሊኹም እንድሕር ፈሊጥኩሞ፣ ካብ ኩሉ ግዝኣታት ናይ ኢትዮጵያ እቲ ዝኸፍአ ግዝኣት ናይ ትግራይ ግዝኣት እዩ። ህዝቢ ትግራይ ማለት ንህዝቢ ኤርትራ ኣጽኒቱ ክልተ ወደባት ዘለዋ ክግብት፣ ዝኾነ ኤርትራዊ ክጸንት ኣለዎ ዝብል ሓደ ካብቲ ኣረሜን ዝኾነ ህዝቢ እዩ። ዝኾነ ሬሳ ኣብ ትግራይ መይቱ ኤርትራዊ ኣይቅበርን እዩ። እንድሕር ትዝክሩ ኮንኩም ተጋሩ ሲቪል እዮም። ሓንቲ ሓብቱ ዝርከቦም ክልተ ደቁ ኣብዚኣ ኣለዉ ደይተባህሉ ኣጥፊኦሞም ዘለዉ ተጋሩ እዮም። እንታይ ገይሮሞም? ኩሊቶም ድዮም ሸይጦሞም? ዓይኖም ድዮም ሸይጦሞም? ዓጽሞም ድዮም ሸይጦሞም ዝፈልጥ ኣሎ? ተጋሩ እዮም ግን። ኤርትራዊ ግን ከምኡ ኣይገብርን። ተጋሩ ዘይመፁ ከይመስለኩም ኣብ ኤርትራ ክንደይ ግዜ እዮም ዝመፁ? ትው ዘሎ ምክትል ዶባት ኣኣሲሩ ሰዶም ንዓዶም። ተመለሱ። ዘይመፁ ከይመስለኩም ግን ጥንቅፍ ኣየብሎም። ዋላ እቲ ህዝቢ፣ ህዝቢ ኤርትራ ሰላም ተባሂሉ እዛ ትማሊ ዝነበረት ዝረኣኹማ ክሳብ ዓሊ ግድር ተሰነይ እዚ ኩሉ እዚ ዝረኣኹሞ ብስርቂ እዮም ተዋፊሮም። ስጋ ፎርቶ ሳዋ፣ ፌክ መዓር፣ ስርቂ፣ ቴሌፎናት፣ መን ንሕድሕዲኦም ቃል ሓደ ዶኩሜንት፣ እቲ ሓደ ዶኩሜንት፣ እቲ ሓደ ዶኩሜንት እንዳቀየሩ ፈሊጦም ነቲ ህዝቢ ነንሕድሕዲኡ ከቃትልዎ። እዚኣ እያ እታ ናይ ትግራይ ፋብሪካ። ስለዚ ትግራዋይ ማዕቢሉ ብምንታይ ማዕቢሉ ትግራይ? ስለዚ ትግራዋይ ሓውና ብምንታይ መንፅር ሓውና? እቲ ፀገም እንታይ እዩ እንድሕር ኢልኩም ግን ኣብ ልዕሌና ዝወረደ ማህሰይቲ፣ ኣብ ልዕሌና ዝወረደ መግዛእቲ ስጋብ ሕጂ ህዝቢ ኤርትራ ኣይተምሃረሉን ኣሎ። ናይ ዘሎ መንግስቲ ብግቡእ ሕድሪ እንተዘይተቐቢልና ኣሊኹም ክትርእዩ ኢኹም፣ መስጣ ናቱ ክወርደና እዩ። ብግቡእ ሕድሪ ናቱ እንተዘይተቐቢልና፣ ብግቡእ ሕድሪ ናቱ እንተዘይወሪስና፣ ብመገዲ ናቱ እንተዘይከይድና፣ እዚ ኩሉ ዝበሃል ዘሎ ገና ኣይተምሃረሉን ህዝቢ ኤርትራ። ጸላኢ ኣይፈልጥን ህዝቢ ኤርትራ። ኣብ ዓለም ጸላኢ ብዘይካ ሰይጣንን ትግራዋይን የብሉን ህዝቢ ኤርትራ። ብዘይካ ሰይጣንን ትግራዋይን ጸላኢ ዝበሃል የብሉን ህዝቢ ኤርትራ። ኣለኒ ዝብል ማይክ ክወክል እያ። መን እዮም ጸላእቲ? ምዕራባውያን ግደፍዎም። እሶም ኣይፈትዉና፣ ንሕና ኣይንፈትዎም። እሶም ናይ ረብሓ እዮም፣ ንሕና ከዓ ረብሓ ኣይንህቦምን ኢና። ኣብ ጎረቤትና ግን ብዘይካ ትግራዋይ ጸላኢ ዝበሃል ህዝቢ ኤርትራ የብሉ። ካብቲ ዓይነይ ዝረኣኽዎ፣ ካብቲ ኣነ ዝፈልጦ ታሪኽ፣ ሓቀኛ ታሪኽ ኩሉ ግዜ ዝዛረበኩም ኣነ። ህዝብና ካብ ኢትዮጵያ ክስጎግ ከሎ፣ ካብቶም ቀዳሞት ክስጎጉ ከለዉ ኣነ ዝተቐበልኩ ወይ ስድራይ ዝተቐበሉ እዩ። ካብቶም ሚልዮናት ገንዘቦም ተሓዲጎም ሓደ ካህን ዝርከቦም 80 ሰብ፣ ሰብ ሃብቲ፣ ሰብ ጸጋ ብበትሪ እንዳተኸትከቱ ሓንቲ ጥር ትብል ዘይብሎም ኣብ ኤርትራ ቢልዮናት ዶላራት ቅድም ንዕኦም እዩ ንብረቶም ዘሚቱ። ኣይህቡናን እዮም ሰላም ኢሉኻ በታ ብጃማ ዝሓደሩላ ቀሺ ሓደ ዝርከቦም መስቀሉ ከይተረፈ ሕዲጎም ሰጊጎም። እዚኦም እዮም እቶም ትግራይ ዝበሃሉ። ብድሕሪኡ ህዝብና ብምሉእ ተሰጊጉ። ጥራሕ ነብሱ፣ ቆልዓ ንበይኑ፣ ሰበይቲ ንበይና፣ ቀሺ ንበይኑ፣ መስቀል ንበይኑ። እዚ ጥራሕ መዓስ ኮይኑ ኣብ ኤሪትራ መፂኦም ልዕሊ 2-3 ሚልዮን ጥሪት ዘሚቶም እዮም። ዘይስቆረኩም ሰባት ተለኹም ምናልባት ዘይትፈልጥዎ ነታ ታሪክ ክትፈልጥዎ። ልዕሊ 2-3 ሚልዮን ከብቲ ሰሪቖም፣ ጤለ በጊዕ፣ ከብቲ፣ ኣሓ። ትሪልዮናት ዝኸውን ከዓ ንብረት ዘሚቶም። ዓድታት ኣቃፂሎም፣ ዓድታት ኣዕንዮም፣ ኣቦታት ኣሕዋት ተቐቲሎም፣ ሓመድ ኣዳም ስጋ ሕጂ ኣይለበሱን። ምኽንያቱ ጥሪቶም ክወስድዎም ከለዉ እዞም ኩለን ከብቲ ዝበልኩኹም ክንዲ ፍርቀን ዝኾኑ ሰባት ወሲዶም ኣብ መንገዲ እናቐተልወን እዮም ዝኸዱ። ኤርትራዊ ኣየደቅሰናን፣ ኤርትራዊ ኣየንብረናን። ጥሪቶም ክወስድዎም ከለዉ ግድን እዮም ንዖም ዝቐትልዎም። ኣነ ጥራይ ልዕሊ 100 ሰባት እፈልጥ፣ ብዓይነይ ዝፈልጦም። ካልእ ክንደይ ኢለ ኣነ ታሪክ ክነግረኩም። ኣቦታትና ነዚ ኩሉ ጸጋ ዝነበረ ጥራይ ኢዶም ኣሎ። ገሊኦም ኣሪጎም ሞይቶም፣ ገሊአን ኣሪገን መይተን፣ ጠስሚ ዝበልዓ ጠስሚ ስኢነን፣ ዓይነን ዓዊሩ፣ ቋንጣ ዝበልዑ ሽሮ ስኢኖም ኣቦታትና ብሰንኪ ህዝቢ ትግራይ። ኣብ ባድመ ኣለዋኹም ኮፍ ከይበልኩም፣ ኣብኡ ኣለዋ ስጋዕ ሕጂ ሕብረን ዘይቀየራ፣ ዕላመተን ዘይቀየራ ስጋዕ ሕጂ ኣብ ሸራሮ ኣለዋ ኮፍ ኢለን። ህዝቢ ትግራይ እዩ ዘሚትወን። ሓውና እዩ፣ ኣሕዋት ኢና፣ ወሊድና ተዋሊድና። እዚ ኣቦኻን ኣዴኻን ተወሊድካ ብጌርካ ሸረር በል። ንህዝቢ ኤርትራ ግን ደም ኣይንዝርኣሉ። ሓቂ ከዓ ክንፈቱ ኣለና። ስጋብ ሕጂ ሓመድ ኣዳም ዘይለበሱ ሰባት ኣለዉ። ኣብቲ ግንባራት ኣለዉ። ተቐቲሎምስ ሓመድ ኣዳም ዓጽሞም ዝበልዐ ክሳብ ሕጂ ዘይተረድኡ ኣለዉ። እዚ ሕጂ ናይ ትማል ትማል ብዓይነይ ዝረኣኽዎ ታሪኽ እየ ዝነግረኩም ዘለኹ። ክሳብ ብዓይነይ ዝረኣኽዎ ህዝቢ ትግራይ ዝወሰደ። ህዝቢ ትግራይ ጥሪት ጥራይ ግን ኣይኮነ ወሲዱ፣ ንኩሎም ጓሶተን እንዳቐተለ እዩ ዝወስደን። ብኽተት፣ ብኣዋጅ። እዚ እዩ እቲ ታሪኽ ናይ ትግራይ። ኣብ ልዕሌና ዝተፈጸመ ገበን ስጋዕ ሕጂ ደምና ደይነቐጸ፣ ክሳብ ሕጂ፣ ስጋብ ሕጂ ደይቀሰና ህዝብታት፣ ልዕሊ 1 ሚልዮን፣ 2 ሚልዮን ህዝቢ ተናፋናቒሉ፣ ክሳብ ሕጂ ታኒካ መስተይ ማይ ደይብሉ ህዝቢ ኣሎ። ካበይ ዝመጸ እዩ እዚ በደል እዚ? ካብ መንግስቱ ሃይለማርያም ኣይኮነን። ካበይ ዝመጸ እዩ? ካብ ሃይለ ስላሴ ኣይኮነን። ካብ ኢትዮጵያ ተሰጒጉ ከይኣክል መሊሱ ዘጥረዮ እናዘመተ እናቐተለ ስጋብ ሕጂ ኣብ ቴንዳ ነብሩ ኣለዉ። ቤላታት ገዲፎምሲ ኣብ ቴንዳ። ብጋይ ጸዓዲ ገዲፎምሲ ጤል ዘይብሎም ደርሆ ዘይብሎም ኣብ ገዛ። እዚ እቲ ህዝቢ ትግራይ። ነዚ ህዝቢ እዚ ሲ ኣነ ወሊደሉ፣ ኣነ ተወሊደሉ። ካብ ትግራይ ዝተወለደ ወይ ካብ ትግራይ ዝወለደ ዝተረግመ ጥራይ። ምኽንያቱ ዘርኢ ትግራይ ኩሉ ግዜ እንታይ? ዘርኢ ሰይጣን። ዘርኢ ሰይጣን ዘለዋ ከዓ ኩሉ ግዜ ኣቦታትና ክምስሉ ሓደ ዓቢ መጽሓፍ እዩ። ትግራዋይ ዘለዋ ዓድን ዓተር ዝበልዐት ከብድን ቀዲ ኣይትቐድን እያ። እንታይ ይገብረካ ዓተር? ነፍሓካ ከብዳ። ዓቕልኻ ጸበቅ። ትግራዋይ ከዓ ልክዕ ከምኡ እዩ እንድሕር ኣሎ። ልቢ ትግራይ ኢሎም ኣቦታትና ኣውፂኦም። ስለምንታይ ኢልኩም ቅድም ነዚ ተመራመሩ። ልቢ ትግራይ እቲ ዝኸፍአ እዩ። ዚግዛግ እዩ። ባዕላቶም ከማን ኣብዚ ሜድያ ዝዛረቡ ሓንቲ ሰበይቲ ክትዛረብ ሰሚዐ። ልቢ ትግራይ ሲ ንዓና ሪኢኻያ ዘለና ሓደ ትግራዋይ ናብኡ ወሲድዎ ሲ ነቲ ዓሻ ሓማሴናይ ብኡ ኣጽዲፍዎ በቲ ልቢ ትግራይ። ከምዚ ኢና ንገብር ተጋሩ እዩ። ገብርዎ ተጋሩ ዳኣ ነዚ። ቀሊል ኣይኮነን። እዚ ኩናማ ናራ ኣብ ምጽናት በጺሑ ዝነበረ ብሰንኪ ራእስታት ናይ ትግራይ ንብረቶም ክዘምቱ፣ ጥሪቶም ክዘምቱ ኣብ ምጽናት ዳርጋ ደረጃ በጺሖም። እዞም ራእስታት ናይ ትግራይ ኤርትራ ከም ሃገር ከቢራ ክትነብር ክብርን ሞሳን ዝግብኦ መሪሕነት ህዝባዊ ግንባር፣ ክብርን ሞሳን ዝግብኦ ሓደ ካብኦም ክቡር ፕሬዚደንት ሃገር ኤርትራ እዩ። መሰልና ተሓልዩ፣ መንግስትና መንግስቲ ኮይኑ፣ ባንዴራና ኣንበልቢልና፣ መንነትና ዓትዒትና፣ ብሉፃን ሕሩያን ከፊልና፣ ብሉፃን ሕሩያን ኮይንና ከዓ ንነብር ኣለና። ነዚኦም ክብርን ሞሳን ግብኦ እምበር በዚኦም ኣሽካዕላል ኣይትፃወትን ኢኻ። ኣብ ዘለኻ ስንኻ ዝወዳእኻ፣ ስንኺ ዝወዳእኺ፣ ብስም ኤርትራውያን ትሽቅጡ ትሽቅጣ፣ ገሊኹም ካብ ተጋሩ ዝተወለድኩም፣ ገሊኹም ናይ ስልጣን ህርፋን ዝነበረኩም ናይ ጀብሃ ተረፍ መረፍ ኣብ ዝኾንኩም እንተገዓርኩም፣ እዚ ተቃዋሚ እዩ ዝበሃል ኣይኮነን፣ ኮራይ እዩ። እንታይ እዚ? ወላ ሓንቲ ዝፈልጦ ይብሉ። እንታይ ደኣ መሕለፊ ገዛ እዩ። መሕለፊ ግዜ እንተሲእኑ ሰብ፣ ስራሕ ተሲእኑ ሰብ እንታይ ክገብር ኣሎ? ፊፍ እንዳበለ ኣነ እዚ መንግስቲ እዚ ተዝህሉስ ምኸድኩ። 200 ደኣ ን20 ዓመት ዘይከፈልኩ ካበይ ኣምፂአ ክኸፍል? ተቃዋሚ ምዃኑ መንግስቲ ኤርትራ ዝፈልጦ ኣሎ ዝብለኒ ሰብ የለን። ዋላ እዞም ዑዕ ዝብሉ ዘለዉ ኣብዚ ዑዕ ዝብሉ ዘለዉ ዝፈልጦ እሱ ስረፍ ንሕና ከማን ኣይንፈልጦም። ምሽ መንግስቲ ኤርትራ ምስዚኦም ሓደ ክልተ ጥራይ ዝፀባፀብ ኣይኮነን። እዚኦም ኩሎም ቆልዑ ገለመታት ኣነ ኣብኦም እየ ታርጌት ደለኒ። እዞም ዘስሕትዎም ንኣሽዩ እዮም። ኩላህና ክንመፅእ ከለና ስለ ዝተጋገና ኢና ተጋጊና መፂና። ብባሕሪ እንድሕር መፂኻ ኸዓ ትሓርቕ ኢኻ። ወረቐት ተደንጒካ ትሓርቕ ኢኻ። ሓቆም እዮም ክሓርቁ። እንታይ ገለመታት እሞ ኸዓ ብሕንቃቐ ንዓበኻ ኢኻ። ነዚኦም ተቃወምቲ ድብሎም ሰብ ኣሎ ኣይኮኑን። ሓሪቖም እዮም እዚኦም እምበር ቁቋም ምቁዋም ዝበሃል የለን፣ ኣይፈልጦም። ኣነ ብዙሓት እየ ካብዞም ትሕቲ ዕድመ ዝረክብ። እቲ ቀዳማይ ታርጌት ናተይ ከዓ እውን ትሕቲ ዕድመ ክጋገ ስለ ዝኽእል እንታይ ክትገብሮ ምዒድካ ክትመልሶ ኣለካ። ሓደ ክልተ ብዘሎ ብፅሑፍ ገለመለ ነቲ ቀረባ ዘሎ ተፅድፍዎ፣ ተፅድፍኦ ገለመለ ብፅሑፍ እቲ ሓንጎል ናትና ሰንኮፍ ስለ ዝኾነ ጥራይ። ነዛ ኢደይ እዚኣ ኣነ እንተቆሲላ ይሕክማ እምበር ቆሪፀ ኣይድርብያን። ንዝተጋገየ ሓወይ ሓብተይ ከዓ ምዒደ እየ ዝምልስ እምበር ኣነ ቆሪፀ ኣይድርብዮን። ከምኡ ዝበሃል የለን ከዓ። ምኽንያቱ መንነት ናትካ ስትረፍ ካብ ኣፍሪቃ መሊኦም ኣሜሪካ ፀለምቲ ኣሜሪካ ዘለዎም ገዚኦም ብጊላ ዝፀልሙ ዜጋታት ኮይኖም ግን ይነብሩ ኣለዉ። ክብሪ ኣለዎም የብሎም ንሱ ንግደፎ ንዖም። ምሽ ዶ ሓውኻ ተጋጊልካ ክትጉሕፎ፣ ተጋጊልካ ክተጥፎ መሊስካ ኣይኮነን፣ ተጋግየ ኢኻ ክትመልሶ። ኩሉ ኣብዚ ዘሎ ኣክቲቪስት ኔና፣ ኣክቲቪስት ገለምታት፣ ኣክቲቪስት ናይ ቆለ፣ ኣክቲቪስት ናይ ስርቂ፣ ናይ ላይክ፣ ናይ ዩቱብ፣ ኣክቲቪስት ናይ ስራሕ ዝሰኣኑ ዓበድበድ፣ ኣክቲቪስት ዝበሃል ኣብዚ እንተዘሉ ክልተ ሰለስተ እኹል እዩ። የለን ግን ኣክቲቪስት ኣለኹ ዝብለኒ የለን። ከፅድፍ ዋላ እቶም ፀሓፍትን ፈረሳውያን ንሰብ ክተፅድፉ ገለ ነገር ጌጋ ተተረኺብኩም ንዕኡ ከምዚ ገይሩ፣ ከምዚ ገይሩ፣ ከምዚ እምኒ ኣዳራብያ። እንታይ እዮም እዚኦም? እዚ ጭንቀት ቀስ ኣቢሉ ዝቐትል ምልክት ናይ ስንፍና፣ ምልክት ናይ ሞት እዩ፣ ምልክት ናይ ዕብዳን፣ ምልክት ናይ ስቕል ስነ ኣእምራዊ ፀገም እዩ። ኩሉ ሰብ ከ ኣብዚ ዘሎ ንምንታይ እዩ እቲ ቀስ ኣቢሉ ዝቐትል መድሃኒት ዝብሎ? ለባም ዝነበረ ዓሻ ኸውን፣ ፀዋር ዝነበረ ሓራቕ ኸውን፣ መስተውዓል ዝነበረ ድየለ ኣብዚ ዓለም። እቲ ቀስ ኣቢሉ ዝቐትል መድሃኒት እዚ እዩ። ስጋኹም ደይመተ ወይ ስጋይ ዘይመተ ገለመለ ከምኡ ከይመስለኩም። ቀስ ኣቢሉ ዝቐትል ሰብ፣ ቀስ ኣቢሉ ዝቐትል እንድሕር ሪኢኹሞ ኣብ ስደት እቲ ብሉፅ ሕሩይ ሓሳብ ዘለዎ ዘይተተንከፈ ላህመት ዘለዎ ሓንጎል እዩ። እቲ ኣብ ዓጀውጀውን ሃተምተምን ስቕ ኢሉ ዝኸይድ ገለመለ 4 ሰዓት ላይፍ ሒዝካ እንድሕር ስቕ ኢልካ ትልፍልፍ፣ ገለ ንላይፍካ፣ ገለ ከዓ ንዓበድበዳ ናይ ቆሎ ዘለዋ፣ ገለ ከዓ ናይ ስትረስ ዘለዋ፣ ገለ እዚ ላይፍ ኣይኮነን። ቅድም መጀመርያ እንታይ ኢኻ ትገብር? ዝተጋገየ ሓውኻን ሓብትኻን ትእርመሉ፣ ንዝዓረቐ ትኸድነሉ፣ ንዝተፀገመ ትሕግዘሉ፣ ንዝሰነፈ ሃገራዊ ዕጥቂ ትዕጥቀሉ፣ ንዝተጋገየ ትእርመሉ። እዚ ስራሕ ኣክቲቪስት እዩ። ከምኡ ዝገብር ኣክቲቪስት ኣለኹ ዝብለኒ ማይክ በኩል እያ። ዋላ እቶም ሃገራውያን እየ ዝብል፣ ኣነ ቀብጠርጠር ዝበሃል የብለይ። ዋላ እቶም ሃገራውያን ናይ ጭንቀትን ናይ ገለን ናይ ገለን ናይ ፀሓይ ምዕራብ ገለመለ እዚ ተዘይኮይኑ ሓቀኛ ኣክቲቪስት ዝበሃል የለን ኣብዚ። ስለዚ ንሕና ከዓ ኩሉ ግዜ እዚኦም ኤርትራውያን ንበሃል፣ እዚ ትማሊ ዝተገብረ ገለገለ ኤርትራውያን ተቃወምቲ ወፂኦም፣ ኤርትራውያን ተቃወምቲ ወፂኦም። ኤርትራዊ ንሰላም ዝቃወሙ ኤርትራዊ እዮም። ሰላም ስኢና ኢላ ዘይኮና ሰብ ትዕገርግር ዘሎ። እሞ ኣብ ኤርትራ ሰላም ኮይኑ ሰላም ኣይደልን ኢሉስ ኣብ ኖርወይ ክወፅእ ሓሶት እዩ። ኩሎም እዚኦም ተጋሩ እዮም። በዛ ኣጋጣሚ ኢትዮጵያውያን ትሰምዑ ተኾንኩም፣ እቶም ኣምሓርኛ ናትኩም ከዓ ኣይፈልጦን እየ። ትሰምዑ እንድሕር ኮንኩም፣ ዝኾነ ኤርትራዊ ኣንጻር ሰላም ኣይጉስጉስን እዩ። ዝኾነ ኤርትራዊ ከዓ ኣንጻር ምዕባለ ኣይጉስጉስን። ብልጽግናን ምዕባለን ምስ ጎረባብቱ ሓቢሩ ክነብር ዝደሊ ህዝብን መንግስትን ኤርትራ እዩ ጥራይ እንኮ ኣብ ቀርኒ ኣፍሪቃ ዘሎ። መስተውዓልን በሊሕን ንነዊሕ ዝጥምት ናይ 6 ሚልዮን ዘይኮነ ናይ 600 ሚልዮን ህዝቢ ናቶም ዝሓስብ መንግስትን ህዝብን ኣለና። ስለዚ ንሕና ኤርትራውያን ክንበሃል እንድሕር ኮይንና ሓደ ኤርትራዊ መን ኢኻ ኢልካ ቅድም ተንትኖ ንመንነትካ፣ ዕፀዎ ገዛኻ፣ ኣጥፍኣዮ ልችኻ እንድሕር ክትመራመር ደሊኻ። ኣነ መን እየ በላ ንነብስኻ። ኤርትራዊ፣ ኤርትራዊ እንታይ ማለት እዩ? ኤርትራዊ ነዞም ሓሰውትን ሰረቕትን ነዞም መታለልትን ኣይትቑፀሩ። ኮነሬል ሰራቒ፣ ቀሺ ሰራቒ፣ እዚ ብኸምኡ ኣይኮነን። መትኒ መፍትሕ ናይቲ ሃገር ቅድም ፍለጡ። መትኒ መፍትሕ ናይቲ ሃገር፣ ህይወት ናይቲ ሃገር መን እዩ? መንግስቲ ኤርትራ እዩ። መንግስቲ ኤርትራ እንታይ ይመስል ስነ ሓሳቡ? ጠፊኣ ዝነበረት ሃገር ዘውፅእ፣ ካብ ጸላም ዘውፅእ፣ ዓለም ዓለም ክትድምስሳ ኣይንድምሰስን ኢና ኢሉ ንዓለም ኣብራኻ ዝሕምሽሽ እሱ ሃገራዊ መንነት እዩ። ሃገራዊ መንነት ከዓ መንግስቲ ኤርትራ ሂብካ። ዓለም ለቑመፅመፅ እምበር ኣብ ከምዚ ዓይነት የላን ዓለም። ነዚ ለቑመፅመፅ ናይ ዓለም ሰንከልከል ኣይብልን፣ ለቑመፅመፅ ኣይብልን። ክብረተይን ክብረት ሃገረይን ኣይሸይጥን ድብል መሪሕነት ኣሎ። ብዘይ ገንዘብ ኣብ ድፋዕ ኣሎ ተገምጊሙ ህዝብና። ክሳብ ሕጂ ኣቦታትና ገንዘብ ዝበሃል ብድኽነት ተጠምዮም ኣለዉ። ደቆም ኣብ ግንባር ኣለዉ። እዚ እቲ ህዝብን መንግስትን ዝበሃል። ነዚ ህዝብን መንግስትን እዚ ክሒድካ ኣነ ወዲ መን ምዃንካ ከይፈለጥካ ሃለውለው እንተልካ ትርጉም ዘሎ ኣይኮነን። ኣይትጋገዩ ኣሕዋት። ንሕና ቅድም ደቂ መን ኢና? ደቂ ታሪኽ ኢና። ታሪኽ ብታሪኹ እንተሓዝካዮ ዝጭበጥ እዩ። እንተሰማዕካዮ ንእዝንኻ ደስብሕ እዩ። እንተረኣኻዮ ንዓይንኻ ደዕግብ ደድርብ። ኣብ ዓለም ልዕሊ ታሪኽ ህዝባዊ ግንባር ወይ ከዓ መንግስቲ ኤርትራ ኣሎ ዝብለኒ ማይ ክህብ ይኽእል እያ። ጠፊኣ ዝነበረት ሃገር ትንፋስ ሰኹዐ፣ ፋሕፋሕ ኢላ ዝነበረት ሃገር፣ ሃገር ብኻልእ ዝኾነት ይኹን ሃገር ከም ዘይትድፈር ዝገበረ መሪሕነት ህዝባዊ ግንባር። ምናልባት እዚ ኣጀማምራ ናይ ሰውራ ኤርትራ ዘይፈልጥ ሰብ እዚ መንግስቲ እዚ፣ እዚ መንግስቲ እዚ ክንብል ባህሪ እዩ። ዓሸሽቲ ስለ ዝኾንና ጥራይ። ከመይ ኢሉ ተጀሚሩ? ኣብ ሶሻል ሚድያ እስከ ኣብ ሓደ ደኣከብሉ ሪኢኹሞም ትፈልጡ? ኣብ ሓደ ድሰመሩ ሪኢኹሞም ትፈልጡ? ክንደይ ኣኽላባት ድዮም ዘለዉ ኣብ ሶሻል ሚድያ? ኣኽላባት ናይ ኣውራጃ ኣለዉ፣ ኣኽላባት ናይ ዓዲ ኣለዉ፣ ዓዳውያን ማለት እየ። ኣኽላባት ናይ መንነት ቅልውላው ዘለዎም ኣለዉ። እዚኦም ኩሎም ኣኽላባት ውሒሎም እንታይ ኣፍርዮም ዶም? ብእዝንና ዘይሰማዕና የለን፣ ብዓይንና ዝረኣናዮ ግብሪ ግን የለን። እሞ ኸዓ ኣብ ሰላም መገዲ ኮይኖም ገንዘቦም እንዳበልዑ ደቆም እናዕበዩ እንታይ ገይሮም ሪኦም? ዋላ ሰውራ ኤርትራ ግን እንታይ እዩ ገይሩ? ዕርቃን፣ ጥሜት፣ መስዋእቲ፣ ስንክልና ተጸዩ። ብናፓል ተደብዲቡ፣ ኣእጋሩን ኦጋሩን እንዳተቆርጸ፣ ዓይኑ እንዳተመንጠለ፣ ሓደ ዓይኑ ተተመንጢሉ እታ ሓንቲ ኣላ ብል፣ ሓንቲ እግሩ ተተመንጢሉ እታ ሓንቲ እግሪ ኣላ ብል፣ ሓንቲ ኢድ ተተመንጢላ እታ ሓንቲ ኢድ ኣላ። ከምኡ እንዳበለ እዩ ሃገር ኣምጺኡ። ከምኡ እንዳበለ ሃገር ኣውሒሱ። ከምኡ እንዳበለ ኸዓ ሃገር ሃንጽ ኣሎ። እዚ እዩ እቲ መንግስቲ ኤርትራ። ኣነ ወዲ እዚአ ምባል ንዓኻ ሕብነካ እምበር፣ እዚ ስቕ ኢልካ ሃለውለው ናይ ሓሶት ገለመለ ምዃን ገለመለ ዋጋ የብሉን። ከምዚ በዓል ሓሰና ዝገብርዎ ናይ ወያነ ገንዘብ ገይሮም ስቕ ኢሎም ኣብ ሃገር ኤርትራ ሸፊቶም ዝመፁ ደኣቱ ድዮም ናይ ኣቦታቶም ዝወሰዱ፣ ናይ ኣዴታቶም ዝወሰዱ፣ ናይ መንነት ቅልውላው ዘሎ፣ እዚ ሃገራዊ ይኮን። ምቋም ዝበሃል ቃ የለን ኣብዚ። ተቃውሞ ኣጋእዝያን የለ። ኣጋእዝያን ንሕና ብግእዝ ንዛረብ፣ ብግእዝ ንጽሕፍ፣ ግእዝ ወነንቱ ንሕና፣ ደቀባት ንሕና፣ ሃይማኖት ምስልምና ይኹን ክርስትና ደቀባት ካብ ኣብ ቀርኒ ኣፍሪቃ ሙሉእ ንሕና፣ ኦሪጂን መበቆል ወዲ ሰብ ወነንቲ ሰብ ጸጋኻ ንሕና ኢና። ልዕሌና ሃገራዊ፣ ልዕሌና መንነታዊ፣ ልዕሌና ሃይማኖታዊ ክኸውን ዝኽእል ሰብ ስዑዲ ትምጻእ፣ የመን ትምጻእ፣ ኢትዮጵያ ትምጻእ፣ ዋላ ጅቡቲ ትምጻእ የለን። ሃይማኖት ተስፋሕፍሓለን ካብ ቀርኒ ኣፍሪቃ መስረትቲ ንሕና ኢና። ኩሉ ገዳማት ናትና፣ ልዕሊ ገዳማት ናትና ዕድመ ዘሎ ገዳም የለን። ልዕሊ መስጊድ ኣስሓፋ ዘሎ ዕድመ መስጊድ ኣሎ ኢትዮጵያ ኣብ ኣፍሪቃ ዝበል ማይ ክበኩ ሰብ ጸጋ ኢና ንሕና። ሰብ ኩሉ ኢና። እንታይ ጸጊምና ነይሩ? ከምዚ ሕጂ እዞም ኣኽላባት ውሕውሕ ዝብሉ ዘለዉ ሰብ ኣብ ሽፍትነት ኣብ ጅግንነት ጥራይ ኮይኑ። ራእስታት እኮ ነይሮም እዮም ጀጋኑ። ውልቃዊ ዓዳዊ ስለ ዝነበረ ግን መንግስቲ ኣይመስረቱን። እታ መንግስቲ ትበሃል ቁሩብ ናይ ሓማሴን ተፍርሖም ዝነበረት ከመይ ገይሮም ደምሲሶማ? ዘይንፈልጦ ታሪኽ ብዙሕ ኣሎ። ህዝቢ ትግራይ ምጽናት ምስ በዝሐ፣ ምስ በዝሐ፣ ስዕረት ምስ በዝሖም እዮም እኮ ነዚ ንጉስ ሓማሴን ክነጥፍኦ ኣለና ኢሎም ኣብ ገዝኡ ወሲዶም። ድሕሪኡ ተተክእ ንዑ ተረኺቡ ዶ ኣይተረኽበን። ከድሕኖ ዝኽእል ተረኺቡ የለን። ምኽንያቱ ኣዛዚ ቦጦሎኒ ኣይጸንሐን ኣብኡ፣ ኣዛዚ ግንባር ዝበሃል የለን ኣብኡ፣ ምኽትል ዝበሃል የለን ኣብኡ፣ ፋይናንስ ዝበሃል የለን። ናይ ውልቁ ጥራይ ጸኒሓ። ስለዚ እንታይ ኮይና? ትደለይዎ ረኺቦም። ሰውራ ኤርትራ ግን ካብ ባዶ ኢዱ ተበጊሱ በትሪ ሒዙ ከይዱ ነዛ ሃገር እዚኣ ከምዚ ዓይነት ዝገብር ሰውራ ኣሎ? እስኪ ሰውራታት ኣንብቡ። ሰውራታት ናይ ኣፍሪቃ ኣንብቡ። ሰውራታት ናይ ኤሽያ ኣንብቡ። ሰውራታት ናይ ኣሜሪካን ናይ ምዕራባውያን ኣንብቡ። ከመይ ገይሩ ተመስሪቱ ሰውራ? ሰውራ ናተን ኣመሰራርታ ከምዚ ናትና ኣይኮነን። እንድሕር ትፈልጡ ኮንኩም፣ እንድሕር ክንፈልጥ ትደልዩ ኮንኩም፣ ዝኾነ ሰውራ ኣመሰራርታ ከምዚ ሃጥር ዝኾነ መሪሕነት ህዝባዊ ግንባር ሰውራ ኣይተመስረተን። ካብ ደቁ፣ ካብ ስድርኡ፣ ምንጪ ካብኡ፣ ካብ ጸላእቱ ብረት መንዚዑ፣ ነፈርቲ ሒዙ ዝኣቱ እኮ እዩ። እዚ እንታይ እዩ? ፖለቲካዊ ብልሓት እዩ። ፍልስፍና ናይ ፖለቲካ እዩ። ሰራዊት ስለ ዘለና ተኩስና ጸላእትና ድቐተልና ከምኡ ከይመስለኩም። ምቕታል ትቐትሎ ትቐትሎ ሽፍታ ደኣ ትቃተል እንዲኻ። ጀብሃስ ክንደይ ሓይሊ ድኣ ነይርዎ? መሪሕነት ቅድም ክትኣምኑ ኣለኩም። ብልሒ ናይ መሪሕነት ህዝባዊ ግንባር ነፍሲ ወከፍ ኤርትራዊ ከም ፓስወርድ ክሕዞ ኣለዎ፣ ከጥፍኦ የብሉን ኣብ ሓንጎሉ። መፍትሕ ህይወተይ ኢልካ ሓዞ። መፍትሕ ህይወተይ ኢልካ ተዘይሒዝካዮ ብላሽ ኢኻ ንስኻ። ንግሆ ተወለድ፣ ምሸት ተወለድ፣ ውለድ ኣይትውለድ፣ እቲ መፍትሕ ናይ ህዝባዊ ግንባር ፓስፖርት ሓዞ። ነፍሲ ወከፍ ኤርትራ ንዓና ክጠቕመና። እዚኦም ዝገብሩ ኣቦታትና ደቂ እዚ ኢና ኸዓ ንሕና። ነዚ ታሪኽ እዚ ገዲፍካስ ሎቕመጽመጽ ናይ ትግራይ፣ ሎቕመጽመጽ ናይ ኣሜሪካውያን፣ ናይ ምዕራባውያን ሃየንታ ኣለዎ። ስለዚ ኣብ ሎቕመጽመጽ ነዚ ምንባር፣ እዚ ስቕ ኢልካ ዝዝረብ፣ እዚ መን እዩ ቅድም መሰረታዊ ህዝባዊ ግንባር ክንፈልጥ ኣለና። ህዝባዊ ግንባር ብልሂ እዩ። ህዝባዊ ግንባር ፍላስፋ እዩ። ህዝባዊ ግንባር ንዓለም ዝፈልጣ፣ ዓለም ግን ንዕኡ ዘይትፈልጦ ጸኒሓ፣ ስጋዕ ሕጂ ፈሊጣቶ። ድሕሪ 100 ዓመት ፈሊጣቶ ንህዝባዊ ግንባር መን ምዃኑ። ሕጂ ፈሊጣቶ ህዝባዊ ግንባር። ክግዛእ ኣይክእልኒ፣ ክሰዓር ኣይክእልኒ፣ በቲ ሕጊ ናቱ ንኺድ። ዲፕሎማሲ ምስኡ ንግበር፣ ኣምባሳደራትና ንስደድ፣ ተንኮ ምርጫ ናሱ ኢሉ። ተወዲኣ። እዚ እቲ ህዝባዊ ግንባር ዝበሃል። ህዝባዊ ግንባር መን እዩ እንድሕር ዘይፍለጥ ፓስወርድ እዩ። ፓስወርድ ናትና ግን ሃገራዊ መንነት ዘለዎ፣ ክብሪ መንነት ዘለዎ፣ ክብሪ ናጽነት ዘለዎ፣ ክብሪ ልእላውነት ዘለዎ፣ ክብሪ ሓድነት ዘለዎ፣ ክብሪ ብልጽግናን ዕቤትን ዘለዎ፣ ክብሪ ዘይተንበርካኽነት ዘለዎ፣ ክብሪ ርእስኻ ምኽኣል ዘለዎ። ስለዚ እዚ እቲ ሃገራዊ መንነት ዝበሃል። ንሕና እዚ ሃገራዊ መንነት ገዲፉ ካልእ መንነት ክደሊ ዝደለየ፣ ኣነ ቅድሚ ሕጂ እውን ተዛሪበ። ዝኾነ ይኹን ኤርትራዊ እየ ዝብል መንነት ኤርትራ ዘቕረሮ ኣብ ጎንደር ከይዱ ጋቢ ንመንነት ክደሊ መሰል ኣለዎ። መንነት ኤርትራ ዘቕረሮ ቀደም ዝብሎ ሕጂ እውን ክደግመልኩም። ዝኾነ ኤርትራዊ መንነት ኤርትራዊ ዘቕረሮ እንተሎ ጎጃም ጎንደር ከይዱ ጋቢ ክኽደን መሰል ኣለዎ። ናይ ውልቁ ሕርያ እዩ። ልዕሊ መንነት ኤርትራ ካልእ መንነት ክደሊ እየ ተይሉ ወይ ከዓ ደብረ ዘይቲ ከይዱ መንነት ናይ ዓጋመ ክደሊ ወይ ክኽደን መሰል ኣለዎ። ልዕሊ መንነት ኤርትራ መንነት ክቡር ኣሎ ዝብለ እንተሎ ማይክ ወቕት እያ። ክብሪ ዘለዎ መንነት፣ ዘኹርዕ መንነት፣ ዝሕብን መንነት፣ ብሉጻን ሕሩያን ዝተኸፍልሉ መንነት፣ ብቕልጽምና ደኣ እምበር ተውሂብና ውድብ ሕቡራት ሃገራት ኣይኮናን መንነት ናትና ሂብና። ብሉጻን ሕሩያን ከፊልናሉ። ደም እዩ እቲ ቀለም፣ ዓጽሚ እዩ እቲ ገበር። ነዚ ነፍሲ ወከፍ ኤርትራዊ ኣስምረሉ። ከምዚ ዝገበርና ኸዓ ነዚ ሰላም ክኸውን ዝኣወጀ ኸዓ መሪሕነት ህዝባዊ ግንባር። ከምቲ ክቡር ኣብይ ኣሕመድ ዝበሎ፣ ብጻይ ኢሳያስ እውን ሓያል ኣበርክቶ ዝነበሮ ነዚ ሰላም እዚ ብየማናይ ኢዱ ስለ ዝተቐበሎ፣ ብጻዕዳ ልቡ ስለ ዝተቐበሎ እዩ እምበር በይነይ ዝሰርሓኽዎ ሰላም የለን ክብል ከሎ ተቐባልነት ስለ ዝረኸበ። እዚ ሰላም እዚ ዝጸልእ እንተሎ ኸዓ ጉሪላ ጭፍራ ማሕበር ለማኖ ትግራይ ወይ ደቂ ዓድዋ እዮም። እዚ ኸዓ እንታይ እዩ? ዝተጨነቐት ኣእምሮ እንታይ ዘይትዛረብ? ተጨነቐት ኣእምሮ እንታይ ትብል? መንግስቲ የለና፣ መንግስቲ ትግራይ፣ ኲናት ክንገብር ኢና፣ ሕጂ ከምዚ ምስ ገበርና ዝኸፍአ ሰላም የለን ኣብ ቀርኒ ኣፍሪቃ። ትግራዋይ ሃመማ ዝኣክል ናብ ዝኾነ ይኹን ብረት ተሰኪሙ ከይዱ ሃገር ከድሕን ዝትረፍ ኣንበጣ ብላዕሊ ዝመፀ ግራት ከድሕን ኣይክእልን እዩ ትግራዋይ። ዘሎ ዝመስሎ ሰብ ትግራዋይ ተሎ ዓሻ ትግራዋይ እዩ። ትግራይ ዝበሃል ስርዓት ግን የለን። ኩሉ ኤርትራዊ በዚ ኣጋጣሚ ምናልባት እዚ ናይ ዶብ ገለመለ ክንዛረብ ንኽእል ኢና፣ የዋህ ከምዚ ከማይ ነፍሲ ወከፍ ኤርትራዊ ክተቕልበሉ ዘለካ ዶብ ናይ ኤርትራ እዛ ትግራይ ጉሪላስ ሒዛቶስ ደቂሳ ብሓይላ ገለ ከምኡ ኢልኩም ኮይተስምሩ። ኣይኮነን ዶ እዛ ትግራይሲ ኢትዮጵያ ብምልእታ ብሓይሊ ኣይትሕዞን እያ። ቃል ናይቲ ፍላስፋ ወዲ ኤፍሬም ዘክሩ። ፍላስፋታት እዮም ኣቦታትና። ትግራይ ወይ ኢትዮጵያ ካብ ባድመ እንተወፀት ንዓይ ዝጠቕማ እዩ። እንተዘይወፀት ከ ንዓይ ዝኸፍኣ። ሓለንጊ ህዝባዊ ግንባር እንታይ ምዃኑ ዘይፈልጥ ትግራዋይ ባድመ ናይና እዩ፣ ባድመ ናይና እዩ። ኣብኡስ መሬት ዕድል ኣለዎ ኣብቲ ባድመ። ራይት፣ እቲ ዝገርመኩም ናይ ትግራዋይ ርእሲ እዩ። ኢሮብ ካባና ትዓቢ። ስለዚ ትግራይ ደሎ ሰብ ድመስሎ የለን። ከም ናይ ትግራይ ኣጣፋኣ ድኸፍእ ድኾነ ይኹን ከዓ ሪአ ኣይፈልጥን። ቀደም እብለኩም ነይረ፣ ሕጂ እውን ደግመልኩም። ስለዚ እዚ ኩሉ እዚ ነዚ ሰላም እዚ ዕግርግር ዘሎ፣ ነዚ ሰላም እዚ ኣይቅበልን እየ ዝበለ ናይ ክቡር ቀዳማይ ሚኒስተር ኣብይ ኣሕመድ ሽልማት ኖቤል ናይ ሰላም ኣይኮነን ዝብል እንተሎ መን እዩ ንዝብል ግን እዚኦም ደቂ ማሕበር ጠላሚት፣ ደቂ ማሕበር ሎማኖ ትግራይ፣ ደቂ ዘርኢ ሰይጣን ዘለዎም ትግራይ እዮም። ኣብ ኖርወይ ዝተገብረ ሰላማዊ ሰልፊ ናይ ደቂ ትግራይን ተጋሩን ብስም ኤርትራውያን ዝመፁ እዮም። ኣነ ኤርትራዊ ውዒለ እየ እንተኢልካ ማይክ ክበካ ክእል። ኩሎም ናይ ተጋሩ እዮም ሓደ ብሓደ፣ ኩሎም ተጋሩ። ስለዚ በዛ ኣጋጣሚ ኢትዮጵያ ሰላም ኢሉ ዝኣወጀ እዚ ሽልማት እዚ ዶክተር ኣብይ ከዓ ይግብኦ። እወ ሰላም ኢሉ ኣዊጁ ይግብኦ እዩ። ንሕና ከዓ ኣብ ሰላም ከዓ እንኳዕ ናብ ዝብቅዓካ፣ እንኳዕ ናብ ዝሓጎሰካ እሞ ምሉእ ሰላም ክኾነልካ ንዓኻ ካብዚ ኣጋጣሚ ንምነየልካ። ሰላም ተንበርኪካ ድመጽእ ኣይኮነን፣ ክትጽዕር ኢኻ፣ ጽዒርካ ኸኣ ሰላምካ ክትጭብጥ ምዃንካ ከማና በዚ ኣጋጣሚ እውን ንሕና እምነት ኣለና እሞ ቀጽል። ንዓኻ ኸኣ ዓወትን ኣሳልጦን ንምነየልካ። እንቋዕ ናብዚ ኣብቅዓካ ንብለካ ብስመይን ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ህዝቢ ኤርትራ ንሰላም ንደሊ፣ ህዝቢ ኤርትራ ኸኣ ሰላም የሐጉሰና እምበር ኣየባህርረናን እዩ። ሰላም ዘባህርሮም ደቂ ማሕበር ለማኖ ትግራይ ዓድዋ እዮም እሞ ኩሉ ከምኡ ዝብል መን እዩ ዝጸልእ እንተኢልና እዚ ናይ ትማሊ ኖርወይ ዝነበረ ኸኣ ኩሎም ደቂ ማሕበር ለማኖ ትግራይ እዮም እናበልኩ በዚ ሰዓተይ ስለ ዝኣኸለ መደረ ናተይ ክዓጹ እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ኸኣ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይን ንስሌኹምን ኢሎም ክቡር ህይወቶም ዝኸፈሉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንሶም እውን ክብሮምን ሞሳኦምን ንዓኦም ይኹን። ወትሩ ዓወት ንህዝብን መንግስትን ኤርትራ። ዓወተ እግሪ ገቢል ኤሪትሪያ።